ጸቢቐ እፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ ኣይትፈላለየኒ፣ ኣጸቢቐ ይፈልጥ ከም ተዋጽኣኒ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። ኣምላኽ ኣሎ ኣብ ዝፋኑ፣ ግርማን ክብርን ተሰሊሙ፣ የሱስ ኣሎ ኣብ ዝፋኑ፣ ግርማን ክብርን ተኸቢቡ። ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ብቐደሙ፣ ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ንጸልማት ሰጒግካዮ፣ ብብርሃንካ ተኪእካዮ፣ ነቲ ድንኩር እናኣለኻ የእቲኻኒ ናብ ሕቑፍኻ። ነቲ ድንኩር፣ ነቲ ድንኩር እናኣለኻ የእቲኻኒ ናብ ሕቑፍኻ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። ስለ ዘሎኻ። ተመስገን። ሃሌሉያ። ሃሌሉያ። ብሽም የሱስ ክርስቶስ ጉባኤና ክንጅምር ኢና። ሃሌሉያ። የሱስ። ሃሌሉያ። የሱስ ክርስቶስ ጎይታ እዩ። ብሽም የሱስ ክርስቶስ ጉባኤና ክንጅምር ኢና። እግዚኣብሔር ይመስገን። እግዚኣብሔር እዛ መዓልቲ እዚኣ ስለ ዝሃበና ስሙ ብሩኽ ይኹን። ሃሌሉያ። እቲ ዝረድኣና እግዚኣብሔር፣ እቲ ዝጾረና እግዚኣብሔር ስሙ ብሩኽ ይኹን። ሃሌሉያ። ተመስገን ንበሎ እስከ ንእግዚኣብሔር፣ እቲ ንስጉምትታትና ዘጽንዐ እግዚኣብሔር፣ እቲ ንመዓልትታትና ዝሓደሰ እግዚኣብሔር። ሃሌሉያ። ስሙ ዝተባረኸ ይኹን። ሃሌሉያ። ልዕል ኣብልዎ ንጎይታ እስኪ። ኣሜን፣ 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 ኣሜን። የሱስ ጎይታ ኢኻ። የሱስ ጎይታ ኢኻ። የሱስ ጎይታ ኢኻ። ሃሌሉያ። ንውድሰካ ኣለና በዚ መዓልቲ እዚ። ንስምካ ልዕል ነብሎ ኣለና እግዚኣብሔር። ከማኻ ዝበለ ኣምላኽ የለን እግዚኣብሔር። ኣብ ዘመናት ኣይተራእየን ኣይክረኣየን ድማ እግዚኣብሔር። ንስኻ በይንኻ ኣምላኽና ኢኻ እግዚኣብሔር። ነምልኸካ ኣለና። ሃሌሉያ የሱስ ተመስገን። ሃሌሉያ የሱስ ተመስገን። ሃሌሉያ፣ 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 ሃሌሉያ። ኣሜን፣ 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 ኣሜን። ሃሌሉያ፣ ሃሌሉያ፣ የሱስ ተመስገን። ሃሌሉያ። እስኪ ንጎይታ ብእምነት እስኪ ንጸሊ። ሃሌሉያ። በዚ መዓልቲ እዚ እግዚኣብሔር ሓድሽ ነገር ኣብ ህይወትና ክገብር እግዚኣብሔር ይመስገን። ንመንፈስ ቅዱስ እንዳዓደምና፣ ሃሌሉያ፣ ኣብ ማእከልና ክመላለስ፣ ሃሌሉያ፣ ንውሽጥና ክትንክፍ ናይ እግዚኣብሔር መንፈስ፣ እቲ ዝልውጥ መንፈስ፣ ሃሌሉያ፣ እግዚኣብሔር ንዕድመካ ኣለና። ሃሌሉያ፣ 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 ሃሌሉያ። ነዚ ቦታ፣ ሃሌሉያ። መንፈስ ቅዱስ ንዕድመካ ኣሎና። ኣቦ ተባረኽ። ሃሌሉያ። ተመስገን እግዚኣብሔር። ኢየሱስ ክርስቶስ ጎይታ እዩ። ሃሌሉያ። ሃሌሉያ። ኣብ ኤርምያስ 33:3 ዘሎ ቃል ከምዚ ይብል፣ እግዚኣብሔር ይመስገን። ጸውዓኒ እሞ ክምልሰልካ እየ፣ ዘይትፈልጦ ዓቢ ስውር ነገር ከኣ ክነግረካ እየ ኢሉ። ሃሌሉያ። ጸውዓኒ እሞ ክምልሰልካ እየ፣ ዘይትፈልጦ ዓቢን ስውርን ነገር ከኣ ክነግረካ እየ ይብል ቃል እግዚኣብሔር። ሃሌሉያ። ደጊሙ ድማ ከምኡ ኢሉ ኣሎ፣ ታሕቲ ኤርምያስ 29:12፣ 13፣ ክትጽውዑኒ መጺኹም ድማ ክትልምኑኒ ኢኹም እሞ ክሰምዓኩም እየ። ብምሉእ ልብኹም እንተ ደሊኹምንስ ክትደልዩኒ ክትረኽቡኒ እውን ኢኹም ይብል ቃል እግዚኣብሔር። ሃሌሉያ። ብምሉእ ልብና ንጎይታ ንድለዮ እስከ። ሃሌሉያ። ነዚ ዓቢ ኣምላኽ ንድለዮ። እግዚኣብሔር ድለዩኒ ኢሉ፣ እግዚኣብሔር ይመስገን። ስለ ዝርከብ እዩ፣ እግዚኣብሔር ይመስገን። ዝርከብ ኣምላኽ፣ ሃሌሉያ። ኣማ ኣማልኽቲ ኣህዛብ ዘይኮነ፣ ሃሌሉያ። ድለዩኒ እሞ ክትረኽቡኒ ኢኹም ኢሉ ዝርከብ ድማ እግዚኣብሔር ይመስገን። ብምሉእ ልብና ንእግዚኣብሔር ክንደልዮ ዝደልየና እግዚኣብሔር፣ ሃሌሉያ። ብምሉእ ልብና ኣብ ቅድሚ እግዚኣብሔር፣ ሃሌሉያ። በዛ ሰዓት እዚኣ እስኪ ኣብ ቅድሚኡ ንቕረብ፣ እግዚኣብሔር ይመስገን። ንድለዮ፣ ንህይወትና ዝልውጥ፣ ነካይዳና ዝቕይር እግዚኣብሔር፣ ሃሌሉያ። ሃሌሉያ። ንጳውሎስ ከምኡ እዩ ኣጋጢምዎ። ጳውሎስ ናብ ደማስቆ እናኸደ ከሎ፣ ዕላምኡ ንጥፍኣት እኮ ንደቂ መዛሙርቲ ከጥፍእ፣ ነቶም ሰዓብቲ ክርስቶስ ከጥፍእ እኮ እንተተጓዓዘ፣ ናይ ኢየሱስ ክርስቶስ ምጉናፍ ግን ንጳውሎስ ዘመን ህይወቱ ቀይርዎ። እግዚኣብሔር ይመስገን። ንጥፍኣት ዝነበረ ናብቲ ናይ ዘለኣለም ህይወት ኣትዩ። ሃሌሉያ። እግዚኣብሔር ክጓነፈና በዚ ሰዓት እዚ። ሃሌሉያ፣ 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 ሃሌሉያ። ሃሌሉያ። ከምኡ ድማ ወንጌል ድሕር ርኢና፣ እግዚኣብሔር ይመስገን። ኒቆዲሞስ ዝበሃል ጢሞቴዎ፣ ሶሪ፣ እንታይ ዝበሃል እቲ፣ ዘኬዎስ ዝበሃል ሓውን፣ ዘኬዎስ ዝበሃል ሓደ እብራዊ ካብቶም ጸሓፍቲ፣ የሱስ ክርስቶስ እናተመላለሰ ከሎ ኣብ ምድሪ ንየሱስ ክሪኦ ሃረር ይብል ስለ ዝነበረ፣ ብዙሓት ሰባት ኮይኖም ድማ ምስ ጋረድዎ፣ ቁመቱ ድማ ሓጺር ስለ ዝነበረ ንየሱስ ክሪኦ ብጣዕሚ ተሸጊሩ። ደሓር ግን ኣብ ሳግላ ደይቡ፣ እግዚኣብሔር ይመስገን፣ ንየሱስ ክርስቶስ ብልቡ፣ ካብ ልቡ እዩ ዝደልዮ ነይሩ። እግዚኣብሔር ይመስገን። ካብ ውሽጡ ይደልዮ ስለ ዝነበረ፣ ጎይታ እንታይ ኢልዎ? ሃሌሉያ። ሎሚ ኣብ ቤትካ ክህሉ ይግብኣኒ ኢሉ። እግዚኣብሔር ይመስገን። ዘኬዎስ ንዓ ውረድ፣ ሎሚ ኣብ ቤትካ ክኣቱ፣ ኣብ ቤትካ ክመጽእ ይግብኣኒ ኢሉ። እግዚኣብሔር ይመስገን። በዚ ሰዓት እዚ ንጎይታ ካብ ልብና እንድሕር ደኣ ደሊናዮ፣ የሱስ ክርስቶስ በዚ መዓልቲ እዚ ኣብ ቤትና ክኣቱ እግዚኣብሔር ይመስገን። ኣብ ህይወትና ክኣቱ እግዚኣብሔር ይመስገን። ንነገራትና ክልውጥ ይከኣሎ እዩ። እግዚኣብሔር ይመስገን። ሃሌሉያ። ብምሉእ ልብኹም እንተደለኹምን ኢሉ። እግዚኣብሔር ይመስገን። ክትጽውዑኒ መጺኹም ድማ ክትልምኑኒ ኢኹም እሞ ክሰምዓኩም እየ። ክትጽውዑኒ መጺኹም ድማ ክትልምኑኒ ኢኹም እሞ ክሰምዓኩም እየ። ብምሉእ ልበይ፣ ብምሉእ ልብኹም እንተደሊኹምንስ ክትደልዩኒ ክትረኽቡኒ እውን ኢኹም ይብል ቃል እግዚኣብሔር። ሃሌሉያ። በዚ ሰዓት እዚ ብምሉእ ልብና ንእግዚኣብሔር ንድለዮ። ንሱ እቲ ዝርከብ ኣምላኽ እዩ። ሃሌሉያ። ንሱ እቲ፣ ሃሌሉያ፣ ንልብና ንውሽጥና ዝርኢ እግዚኣብሔር እዩ። ሃሌሉያ። ሃሌሉያ፣ ሃሌሉያ። ንደልየካ ኣለና መንፈስ ቅዱስ። ንደልየካ ኣለና ኣቦ፣ ንደልየካ። ንደልየካ ኣለና ጎይታ፣ ንደልየካ። ሃሌሉያ፣ ንደልየካ። ንደልየካ ኣለና ኢየሱስ፣ ንደልየካ። ንደልየካ ኣቦ፣ ንደልየካ ኣለና። ሃሌሉያ። ከም ቃሉ፣ ከም ቃሉ፣ ከምቲ ዝበሎ፣ ከም ተዛረቦ ዝገብር ኣምላኽ እየ ዘምልኽ፣ ዝገብር ኣምላኽ እየ ዘምልኽ። ሃሌሉያ፣ ሃሌሉያ፣ ሃሌሉያ። ከም ቃሉ፣ ከም ቃሉ፣ ከምቲ ዝበሎ፣ ከም ተዛረቦ ዝገብር ኣምላኽ እየ ዘምልኽ፣ ዝገብር ኣምላኽ እየ ዘምልኽ። ሃሌሉያ፣ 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 ሃሌሉያ። እግዚኣብሔር ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ዝኣተዎ ኪዳን ፈጺሙ ዘይጠልም፣ ዝኣተዎ ኪዳን ፈጺሙ ዘይጠልም። እሙን እዩ፣ እሙን እዩ ዘልኣለም፣ እሙን እዩ። ሃሌሉያ፣ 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 ሃሌሉያ። ኣምላኽና እሙን እዩ። ሃሌሉያ። ኣምላኽና እሙን እዩ። እሙን እዩ ኣምላኽና። ሃሌሉያ። ኣብቲ ምድረ በዳ ሰሚዐ ድምፅኻ፣ ከይተጠራጠርኩ ብዝሃብካኒ ተስፋ፣ ብእምነት ደው ኢለ መርከበይ ዝሰርሓ፣ ብዓቕሊ ተጸብየ ምድሓነይ። ሃሌሉያ፣ ሃሌሉያ። እቲ ዝጸውዓኒ ኣምላኽ እሙን እዩ፣ ምምጽኡ ርግጽ እዩ፣ ኣይድንጉይን እዩ። ከም ቃሉ ዝገብር ኣምላኽ እዩ። ሃሌሉያ። ዓመጻ የብሉ፣ እግዚኣብሔር ጻድቕ እዩ። ሃሌሉያ፣ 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 ሃሌሉያ። ከም ቃሉ፣ ከም ቃሉ፣ ከምቲ ዝበሎ፣ ከም ተዛረቦ፣ ዝገብር ኣምላኽ እየ ዘምልኽ፣ ዘምልኽ ኣምላኽ እየ ዘምልኽ። ከም ቃሉ፣ ከም ቃሉ፣ ከምቲ ዝበሎ፣ ከም ተዛረቦ፣ ዝገብር ኣምላኽ እየ ዘምልኽ፣ ዝገብር ኣምላኽ እየ ዘምልኽ። እግዚኣብሔር ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ከይሕሱ ሰብ ኣይኮነን፣ ዘይጠልም እሙን ኢኻ፣ እሙን ኢኻ፣ እሙን እዩ ዘላለም፣ እሙን እዩ ዘላለም፣ እሙን እዩ። ኣብቲ ምድረ በዳ ድምፅኻ ሰሚዐ ከይተጠራጠርኩ ብእምነት ደው ኢለ። ሃሌሉያ። ኣብቲ ምድረ በዳ ድምፅኻ ሰሚዐ ከይተጠራጠርኩ ብዝሃብካኒ ተስፋ ብእምነት ደው ኢለ መርከበይ ክሰርሓ ብዓቕሊ ተጸብየ ምድሓነይ ክረኽባ። ትጸውዓኒ ኣምላኽ እሙን እዩ፣ ድምፁ ርግጽ እዩ፣ ኣይደንጉይን እዩ። ከም ቃሉ ዝገብር ኣምላኽ እምነተይ እዩ። ዓመፃ የብሉ እግዚኣብሔር ጻድቕ እዩ። ሃሌሉያ። ከም ቃሉ፣ ከም ቃሉ፣ ከምቲ ዝበሎ፣ ከም ተዛረቦ ዝገብር ኣምላኽ እየ ዘምልኽ፣ ዝገብር ኣምላኽ እየ ዘምልኽ። እግዚኣብሔር ከይሕሰብ ኣይኮነን፣ ከይተዓዝ ድማ ወዲ ሰብ ኣይኮነን። ከይሕሱ ሰብ ኣይኮነን፣ ከይተዓዝ ድማ ወዲ ሰብ ኣይኮነን። ንዝሃቦ ተስፋ ፈጺሙ ዘይጠልም፣ ዝኣተዎ ኪዳን ፈጺሙ ዘይጠልም። እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለዓለም። ኣብቲ ምድረ በዳ ብድምፅኻ ከይተጠራጠርኩ ዝሃብካኒ ተስፋ እምነት ደው ኢለ መርከበይ ክሰርሓ ብዓቕሊ ተጸብየ ምድሓነይ ክረኽባ። ክትጸውዓኒ ኣምላኽ እሙን እዩ፣ ድምፁ ርግጽ እዩ፣ ኣይድንጉይን እዩ። ከም ቃሉ ዝገብር ኣምላኽ እምነተይ እዩ። ዓመፃ የብሉ እግዚኣብሔር ጻድቕ እዩ። ሃሌሉያ። ተስፋ ኣቦይ ከይደ ክሳዕ ዝሰደልኩ ኣብ የሩሳሌም ጽንዑ ብሕብረት ጸኒዕኹም ኣይትነቓነቑ ሓይሊ ከይለበስኩም ሓዊ መንፈስ ቅዱስ ክሳዕ ሃሌሉያ። ዝበልካዮ ቃልካ እንሆ ተፈጺሙ። ኣብ ኣደባባያት ስብከት ወንጌል ተበሲሩ ክሳዕ ወሰን ምድሪ ምድሓን ኣዛብ ኮይኑ። መንፈስ ቅዱስ መጺኡ ንስምካ ኣኽቢሩ። ተስፋ ኣቦይ በይነ ክሳዕ ዝሰደልኩም ኣብ የሩሳሌም ጽንሑ ብሕብረት ጸኒዕኩም ኣይትነቓነቑ ሓይሊ ከይለበስኩም ሓዊ መንፈስ ቅዱስ ክሳዕ ዘጥምቐኩም ዝበልካዮ ቃልካ ተፈጺሙ ኣብ ኣደባባያ ወንጌል ተበሲሩ ክሳዕ ወሰን ምድሪ ምድሓን ኣዛብ ኮይኑ መንፈስ ቅዱስ መጺኡ ንስምካ ኣኽቢሩ። ሃሌሉያ። ከም ቃሉ፣ ከም ቃሉ፣ ከምቲ ዝበሎ፣ ከም ተዛረቦ ዝገብር ኣምላኽ ዘምልኽ፣ ዝገብር ኣምላኽ ዘምልኽ እግዚአብሔር። ከይሕሱ ሰብ ኣይኮነ፣ ከይንዓስ ድማ ወዲ ሰብ ኣይኮነ። ከይሕሱ ሰብ ኣይኮነ፣ ከይንዓስ ድማ ወዲ ሰብ ኣይኮነ። ዝኣተዎ ተስፋ ፈጺሙ ዘይንስእ፣ ዝኣተዎ ኪዳን ፈጺሙ ዘይጠልም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ፣ እሙን እዩ ዘለኣለም፣ እሙን እዩ ዘለኣለም። ሃሌሉያ። ኣብቲ ምድረ በዳ ሰሚዐ፣ ኣብቲ ምድረ በዳ ድምፅኻ ከይተጠራጠርኩ ዝሃብካኒ ተስፋ ብእምነት ደው ኢለ መርከበይ ክሰርሓ ብዓቕሊ ተጸብየ ምድሓነይ ክረኽባ። ትጸውዓኒ ኣምላኽ እሙን እዩ፣ ምምጽኡ ርግጽ እዩ፣ ጥንጉይን እዩ፣ ከም ቃሉ ዝገብር ኣምላኽ እዩ። ዓመፃ የብሉ እግዚኣብሔር ጻድቕ። ሃሌሉያ። ከም ቃሉ፣ ከም ቃሉ፣ ከም ዝበሎ፣ ከም ተዛረቦ ዝገብር ኣምላኽ ዘምልኽ፣ ኣምላኽ ዘምልኽ፣ ዝገብር ኣምላኽ ዘምልኽ። ሃሌሉያ። ከም ቃሉ፣ ከም ቃሉ፣ ከምቲ ዝበሎ፣ ከም ተዛረቦ ዝገብር ኣምላኽ ዘምልኽ፣ ዝገብር ኣምላኽ ዘምልኽ፣ ዝገብር ኣምላኽ ዘምልኽ። ኢየሱስ ክርስቶስ ጎይታ እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። እግዚኣብሔር ከም ቃሉ እዩ። ሃሌሉያ። ሰባት ቃሎም ክቕይሩ ከለዉ፣ ንሱ ግን ቃሉ ዘይልውጥ እግዚኣብሔር። ሃሌሉያ። ኣብ ቃሉ ጸኒዑ ዝነብር፣ ቃሉ ከይሓልፍ፣ ሰማይን ምድርን ክሓልፍ ይቐልል። ቃሉ ህያውን መስለጥን ዝኾነ እግዚኣብሔር ተዛሪቡ ዘይኸውን ከ እንታይ ኣሎ? እግዚኣብሔር ተዛሪቡ ዘይርዕድ መን ኣሎ? ሃሌሉያ። እግዚኣብሔር ቃሉ ህያውን መስለጥን እዩ። ሃሌሉያ። ከም ቃሉ እዩ እግዚኣብሔር። ሃሌሉያ። ኣይሓድገካን እየ፣ ዕሽሽ ድማ ኣይብለካን እየ ዝበለ ህያው እዩ ቃሉ። እግዚኣብሔር ይመስገን። ሃሌሉያ። እግዚኣብሔር ምሳና እዩ፣ መን እዩ ኸ ዝዋግኣና? ሃሌሉያ። ኣምላኽ ምሳና ካብ ኮነ ዝዋግኣና የለን። ሃሌሉያ። ቃሉ ጽሑፍ እዩ። ህያው ቃል ኣለና። እግዚኣብሔር ይመስገን። ንቓሉ ሰጊሩ ዝመጽእ የለን። ቃሉ ዕርድና መናገፊና እዩ። ሃሌሉያ። ከም ቃሉ እዩ እግዚኣብሔር። ሃሌሉያ። ዝኣተዎ ኪዳን ዘይርስዕ። ሃሌሉያ። እቲ ዝሃበና ተስፋ መጺኤ ክወስደኩም እየ ዝበለ ጎይታ። ሃሌሉያ። ክሳዕ መወዳእታ ዓለም ምሳኻትኩም እየ ዝበለ እግዚኣብሔር ህያው እዩ። እግዚኣብሔር ይመስገን። ስሙ ይባረኽ እግዚኣብሔር። ሃሌሉያ። ክብሪ ንጎይታ ይኹን። ሃሌሉያ። ሓንቲ መዝሙር ክንዝምር እሞ እግዚኣብሔር ይመስገን ክንውድእ ኢና። ጎይታ ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። ኣሜን፣ ኣሜን። የሱስ ጎይታ እዩ። ሃሌሉያ። ካብ ብዙሕ ንሪኦን ዘይንሪኦን ጎይታ ሸፊንና ኣሎ። እግዚኣብሔር ይመስገን። ብዙሕ ነገር ዘይንሪኦ፣ ብዒንትና ክንሪኦ ዘይከኣልና። ሃሌሉያ። ሓለዋ ኣምላኽ እናስተንተና እስኪ ክንዝምር ኢና። እግዚኣብሔር ይመስገን። ሃሌሉያ። ካብ ዝረአ ዘይረአ ከም ብዋልታ ኸሊልካ ዕርዲ ኾንካኒ ጎይታ። ጥቓይ ኣሻዕ ክወድቁ ኣለኹ ደይጠፋኩ። ከይዕንቀፍ በጋረይ ኣቑምካኒ ኣምላኸይ። ሃሌሉያ። ኣቑምካኒ፣ ኣቑምካኒ፣ ኣቑምካኒ ኣምላኸይ። ሃሌሉያ። ካብ ዝረአ ዘይረአ ዝጎድል ከም ብዋልታ ኸሊልካ ዕርዲ ኾንካኒ ጎይታ። ጥቓይ ኣሻዕ ክወድቁ ኣለኹ ነይጠፋኩ። ሃሌሉያ። ከይዕንቀፍ በጋረይ ኣቑምካኒ ኣምላኽ። ኣቑምካኒ፣ ኣቑምካኒ፣ ኣቑምካኒ ኣምላኽ። እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ። እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ። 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 እስኪ ንዕብዮ ንእግዚኣብሔር። ጸላእትና ክውቅዑ ከለዉ ክንሪኦም ኢና። እግዚኣብሔር ይመስገን። ሕማምና ክረግፍ ከሎ፣ ድኻምና ክውሰድ ከሎ፣ ሃሌሉያ። ሃሌሉያ። ካብ ዝረአ ዘይረአ ንህይወት ዝወደ ከም ብዋልታ ኸሊልካ ዕርዲ ኾንካኒ ጎይታ። ጥቓይ ኣሻዕ ክወድቁ ኣለኹ ነይጠፋኩ። ከይዕንቀፍ በጋረይ ኣቑምካኒ ኣምላኸይ። ኣቑምካኒ፣ ኣቑምካኒ፣ ኣቑምካኒ ኣምላኸይ። ኣቑምካኒ፣ ኣቑምካኒ፣ ኣቑምካኒ ኣምላኸይ። ሃሌሉያ። እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ። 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 ዝምልስ ሓቀኛ ኣምላኽ የሱስ። ንንብዓት እትደርስ፣ ብሰሓቕ እትንወስ፣ የለን ዝመስለካ ፍሉይ ኣምላኽ ኢኻ። የዝምር ፍጥረትካ ከዘንትየ ምሕረትካ። ንጸሎት እትምልስ ብሰሓቕ እትመልስ፣ ንንብዓት እትደርስ ብሰሓቕ እትመልስ፣ የለን ዝመስለካ ፍሉይ ኣምላኽ ኢኻ። ከሰሚዑ ፍጥረትካ ከዘንትየ ምሕረትካ። ከዘንትውየ፣ ከዘንትውየ፣ ከዘንትየ ግብርታትካ። ከዘንትውየ፣ ከዘንትውየ፣ ከዘንትየ ግብርታትካ። እስከ ብሕብረት ሃሌሉያ። እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ፣ እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ፣ እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ፣ እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ። ኣብ ልዕሊ ንፋሳት፣ ኣብ ልዕሊ ማዕበላት፣ ልዕሊ ልዕሊ ባሕሪ ኣለካ መንገዲ። ኣብ ልዕሊ ንፋሳት፣ ኣብ ልዕሊ ማዕበላት፣ ልዕሊ ልዕሊ ባሕሪ ኣለካ መንገዲ። እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ፣ እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ፣ እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ፣ እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ካብ ሕቶይ ትዓቢ ኢኻ፣ ሕንክል ሕንክሊተይ፣ ካብ ኩሉ ኩነታተይ፣ ካብ ኩሉ ትዓቢ። ካብ ሕቶይ ትዓቢ ኢኻ፣ ሕንክል ሕንክሊተይ፣ ካብ ኩሉ ኩነታተይ፣ ካብ ኩሉ ትዓቢ። ኣብ መንጎ ኣማልኽቲ ጎይታ ንጉስ ኢኻ፣ ጎይታ ኩሉ ጎይታ፣ ገዛኢ በይንኻ። ክበር ከይበልኩኻ ክቡር ኢኻ ከም ቀደምካ ክቡር፣ ክቡር፣ ክቡር። ክበር ከይበልኩኻ ክቡር ኢኻ ከም ቀደምካ ክቡር። ንገስ ከይበልኩኻ ንጉስ ኢኻ ከም ቀደምካ ንጉስ፣ ንጉስ። ንገስ ከይበልኩኻ ከም ቀደምካ ንጉስ። ክበር ከይበልኩኻ ክቡር ኢኻ ከም ቀደምካ ክቡር፣ ክቡር፣ ክቡር። ክበር ከይበልኩኻ ክቡር ኢኻ ከም ቀደምካ ክቡር። ኣብ ልዕሊ ንፋሳት፣ ኣብ ልዕሊ ማዕበላት፣ ልዕሊ ልዕሊ ባሕሪ ኣለካ መንገዲ። እስኪ ንበሎ። ኣብ ልዕሊ ንፋሳት፣ ኣብ ልዕሊ ማዕበላት፣ ልዕሊ ልዕሊ ባሕሪ ኣለካ መንገዲ። ኣብ ልዕሊ ንፋሳት፣ ኣብ ልዕሊ ማዕበላት፣ ልዕሊ ልዕሊ ባሕሪ ኣለካ መንገዲ። እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ፣ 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 እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ኣብ ዝረአ ዘይረአ ህይወት ዝጓድል ከም ብዋዛ ቀሊልካ። ሰብ ዝኾንካኒ ጎይታ። ሃሌሉያ። እቐያሻዕ ወድኩ ኣለኹ ነይጠፋኩ ከይዕንቀፍ በገረይ ኣቑምካኒ ኣምላኽ። ሃሌሉያ፣ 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 ሃሌሉያ። ካብ ዝረአ ዘይረአ ንህይወት ዝጎድል ከም ብዋዛ ገዲፍካ ፍርዲ ቆምካኒ ጎይታ። እቐያሻዕ ክወድቁ ኣለኹ ነይጠፋኩ ከይዕንቀፍ በጋረይ ኣቑምካኒ ኣምላኽ። ሃሌሉያ፣ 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 ሃሌሉያ። ካብ ዝረአን ዘይረአን ዝሸፈነና እግዚኣብሔር፣ ካብ ዝረአን ዘይረአን፣ ሃሌሉያ፣ ክነምልጥ ዝገብር እግዚኣብሔር፣ ብዒንትና ዘይረኣናዮ ክንደይ ነገር፣ ሃሌሉያ። ሃሌሉያ፣ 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 ሃሌሉያ። እግዚኣብሔር ኣምላኽ ዓብዪ ኢኻ። እግዚኣብሔር ኣምላኽ ዓብዪ፣ እግዚኣብሔር ኣምላኽ ዓብዪ ኢኻ። እግዚኣብሔር ኣምላኽ ዓብዪ፣ እግዚኣብሔር ኣምላኽ ዓብዪ ኢኻ። እግዚኣብሔር ኣምላኽ ዓብዪ፣ እግዚኣብሔር ኣምላኽ ዓብዪ ኢኻ። እግዚኣብሔር ኣምላኽ ዓብዪ። ህላውነት ናይ መንፈስ ቅዱስ ኣሎ ማእከልና። እግዚኣብሔር ኣምላኽ ዓብዪ ኢኻ። እግዚኣብሔር ኣምላኽ ዓብዪ፣ እግዚኣብሔር ኣምላኽ ዓብዪ ኢኻ። እግዚኣብሔር ኣምላኽ ዓብዪ። ካብ ሕቶይ ትዓቢ ኢኻ፣ ሕንቅል ሕንቅሊተይ፣ ካብ ኩሉ ኩነታተይ፣ ካብ ኩሉ ትዓቢ። ካብ ሕቶይ ትዓቢ ኢኻ፣ ሕንቅል ሕንቅሊተይ፣ ካብ ኩሉ ኩነታተይ፣ ካብ ኩሉ ትዓቢ። ሃሌሉያ፣ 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 ሃሌሉያ። ኣብ መንጎ ኣማልኽቲ ጎይታ ንጉስ ኢኻ፣ ጎይታ ኩሉ ጎይታ ገዛኢ በይንኻ። ክበር ከይበልኩኻ ክቡር ኢኻ፣ ከም ቀደምካ ክቡር፣ ክቡር፣ ክቡር። ክበር ከይበልኩኻ ክቡር ኢኻ፣ ከም ቀደምካ ክቡር ኢኻ። እግዚኣብሔር ኣምላኽ ዓብዪ ኢኻ። እግዚኣብሔር ኣምላኽ ዓብዪ፣ እግዚኣብሔር ኣምላኽ ዓብዪ ኢኻ። እግዚኣብሔር ኣምላኽ ዓብዪ። ኣቒምካኒ፣ ኣቒምካኒ፣ ኣቒምካኒ ኣምላኽ። ጠጠው ኢልና ክንከይድ ዝገበረ እግዚኣብሔር፣ ሃሌሉያ። ብኽልተ እገርና ዘቖመና እግዚኣብሔር ንሱ እዩ። ክንኣቱ ክንወፅእ ዝረድኣና ንሱ እዩ። እግዚኣብሔር ዓብዪ እዩ፣ ሃሌሉያ። እግዚኣብሔር ዓብዪ እዩ ዝብል ኣለኹ፣ ሃሌሉያ። ኣብ ነገራትና ዓብዪ እዩ እግዚኣብሔር። ኣብ ንሓስቦ ኩሉ ሕቶታትና፣ ኣብ ጸገማትና ኩሉ ኢየሱስ ንሱ ዓብዪ እዩ። ራሃባስ ካባዲላ። ኢየሱስ ንሱ ጎይታ እዩ፣ ሃሌሉያ። ኣሜን፣ ሃሌሉያ፣ ሃሌሉያ፣ ሃሌሉያ። ኣብ ልዕሊ ንፋሳት፣ ኣብ ልዕሊ ማዕበላት፣ ልዕሊ ልዕሊ ባሕሪ ኣሎካ መንገዲ። ኣሕዋተይ፣ ዝጨነቐና እንታይ እዩ? ኣብ ልዕሊ ማያት፣ ኣብ ልዕሊ ንፋሳት፣ ኣብ ልዕሊ ዝተፈላለየ ማዕበላት እግዚኣብሔር መንገዲ ኣለዎ። መንገዲ ኣለዎ እግዚኣብሔር። ሃሌሉያ። ስሙ ይባረኽ እግዚኣብሔር። ሃሌሉያ። ክብሪ ንጎይታ ይኹን። ሃሌሉያ። እግዚኣብሔር ዓብዪ እዩ እናበልና ክንከይድ ኢና። እግዚኣብሔር ይመስገን። ሃሌሉያ። ኣብ ነገራትና ዓብዪ ጎይታ። ሃሌሉያ። የሱስ ክርስቶስ ጎይታ እዩ። እግዚኣብሔር ይመስገን። ኣምሊኽና ኣይንጸግቦን ኢና ነዚ ዓብዪ ኣምላኽ፣ ወዲስና ኣይንጸግቦን ኢና። ሃሌሉያ። እግዚኣብሔር ስሙ ይባረኽ። ሃሌሉያ። ናብቲ ዝቕጽል ከይድና። እግዚኣብሔር ይመስገን። ክብሪ ንጎይታ ይኹን። እግዚኣብሔር ይመስገን። ኣብ ዕድሜና እዚ መዓልቲ እዚ እግዚኣብሔር ስለ ዝወሰኸና ንባርኾ። ንዕኡ ዝመስል ኣምላኽ ኣብ ሰማይ ኮነ ኣብ ምድሪ የለን። ንሱ በይኑ ልዕሊ ኩሉ እዩ። ክብሪ ንኣምላኽ ይኹን። ሓጺር ጸሎት ክንጽሊ ኢና። ድሕሪኡ ናብ ቃል እግዚኣብሔር ኣምላኽ ክንከይድ ኢና ማለት እዩ። ክብሪ ንጎይታ። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። በዚ ምሸት እዚ ድማ ብቓልካ ጌርካ ክትዛረበና፣ ወእግዚኣብሔር ኣብ ኣጸድካን ዘለና ብመስመር ድማ ንንከታተል ንኹልና ኣብ ዘዘለናዮ ብመንፈስ ቅዱስ ክትበጽሓና፣ ብቓልካ ጌርካ ክትምህረና፣ ውሽጥና ከተሐድሶ፣ ምስጢርካ ክትገልጸልና፣ እግዚኣብሔር ኣምላኽና ኩሉ ንኣኻ ኣሕሊፍና ንህበካ ኣሎና። መንፈስ ቅዱስ ምሳና ኹን። ስጋን ደምን ዘይኮነ፣ ወእግዚኣብሔር ንስኻ ክትዛረበና፣ ንስኻ ድምጽኻ ከተስምዓና ንደሊ ኣለና። በዚ ምሸት እዚ ተዛረበና። ምኽፋት ቃልካ የብርህ ጽሑፍ እዩ እሞ፣ ንገርህታትካ ጥበብ ይህቦም ይብል ቃልካ። እግዚኣብሔር ቃልካ ክፈተልና፣ ምግልሃት ሃበና፣ ምስጢራትካ ግለጸልና። እቲ ብርሃን ዝኾነ ቃልካ እግዚኣብሔር ኣብ ውሽጥና ይእቶ። ምእንቲ ብርሃን ክበርሃልና፣ ጸልማት ምእንቲ ክቕንጠስቲ፣ ብርሃንካ ኣብርሃልና፣ ቃልካ ኣብርሃልና እግዚኣብሔር። ኩሉ ክብሪ ንኣኻ ንበካ፣ ምሳና ስለ ዘለኻ ተመስገን። ብስም የሱስ፣ ኣሜን። ክብሪ ንኣምላኽ ይኹን። ካብ ዝሓለፈ ረቡዕ ክሳዕ እዚ መዓልቲ እዚ ብኹሉ ሸነኽ ደሓንን ሰላምን ቀኒኹም ኣለኹም ኢለ ተስፋ ይገብር። እግዚኣብሔር ይባረኽ። ክብሪ ንኣምላኽ ይኹን። እሺ፣ ጽቡቕ ኣሎ ድዩ? ድምፂ ስማዕ ኣሎ? ጽቡቕ። እሺ፣ ግርም። ስለዚ ቀጺልና ኣብቲ ቃል ኣምላኽ ክንከይድ ኢና። እንመሃረሉ ዘለና ኣርእስቲ ብዛዕባ ወደ መዝሙር እዩ። ብዛዕባ ወደ መዝሙር ምምሃር ካብ ንጅምር ነዊሕ መዓልታት ሓሊፉ ኣሎ፣ ነዊሕ ኣዋርሕ ኮይኑ ኣሎ። እግዚኣብሔር ይመስገን፣ እቲ ቃል ኣምላኽ ኣይውዳእን እዩ። እናቐጸልና ድማ ክሳዕ እቲ መወዳእታ ክንከይድ ኢና። ዝበጻሕናዮ ወደ መዝሙር ይዓቢ ምዃኑ ኢና ኣርእስቲ ጀሚርና። ወደ መዝሙር መንፈሳዊ ዕብየት የርኢ እዩ ኢልና፣ ይዓቢ ምዃኑ ነጊርና። እቲ መንፈሳዊ ዕብየት ድማ ደይመደይ ኢልና እንገብሮ ኢንተንሽናል ከም ዝኾነ ርኢና ማለት እዩ። ብሳልሳይ ደረጃ ዝረኣናዮ መንፈሳዊ ዕብየት ወደ መዝሙር ተግባራዊ እዩ ወይ ከዓ ብተግባር ዝግለጽ እዩ ኢልና። ራብዓይ፣ መንፈሳዊ ዕብየት ብሓደ መዓልቲ ዝኸውን ከም ቅጽበት ዓይኒ ዝብጻሕ ዘይኮነ፣ መንፈሳዊ ዕብየት ጉዕዞ እዩ፣ ዘገምታዊ እዩ። በብሒደት እዩ ዝዕበ እምበር ብሓደ መዓልቲ ካብ ንእሽተይ ተኽሊ ኦም ኣይክወንን እዩ። ቀስ ኢልካ እዩ ዝዕበ ኢልና። ሓምሻይ ዝረኣናዮ መንፈሳዊ ዕብየት ካብ ፍልጠት ንላዕሊ ብኣኻይዳ እዩ ዝግለጽ፣ ብግብሪ እዩ ዝግለጽ ኢልና። ካልእ ወደ መዝሙር ክዓቢ ዝምድናታት የድልዮ ወይ ከዓ ርክባት የድልዮ። ወደ መዝሙር ዝዓቢ ኣብ ሕብረት ኮይኑ እዩ፣ ኣብ ማእከል ሕብረት ምስ ዝህሉ እዩ መንፈሳዊ ዕብየት ዝረክብ ኢልና ርኢና ኣለና። ካልእ መንፈሳዊ ዕብየት ክረክብ ወደ መዝሙር ዝወሰኽናዮም ኣርባዕተ ነጥብታት ከዓ ወደ መዝሙር ንኽዓቢ ኣብ ትሕቲ ጽዋዓ ዘለዎም ናይ ቃሉ ኣገልገልቲ ኮይኑ ክመሃር ኣለዎ። ኣብ ትሕቲ ኣገልገልቲ ኮይኑ ክመሃር ኣለዎ ኢልና። ካልእ ዝበልናዮ ወደ መዝሙር ዝዓብየሉ መገዲ ብጸሎት እዩ። ብጸሎት ድማ ይዓቢ ኢልና። ፍልጠት ኣምላኽ ክህልዎ፣ ብምድሓን ከዓ እናዓበየ ክኸይድ፣ ክጽለየሉን ክጽልን ከም ዘለዎ ርኢና ኣለና። ሃዋርያ ጳውሎስ ናይ ጸሎት ሰብ እዩ ኢልና ርኢና። ነተን ማሕበራት ዘገልግለን ምእንቲ ሱር ክሰዳ፣ ብምድሓን ክዓብያ፣ ብፍልጠት ኣምላኽ ክዓብያ ይጽልየለን ከም ዝነበረ፣ ኤጳፍራስ እውን ነቶም ዘገልግሎም ይጽልየሎም ከም ዝነበረ፣ ጸላይ ሰብኣይ ከም ዝነበረ ርኢና። ስለዚ ብጸሎት ይዕበ እዩ፣ ወደ መዝሙር ብጸሎት ይዓቢ እዩ ኢልና። ሳልሳይ ዝበልናዮ፣ ወደ መዝሙር ክዓቢ ተሰዊኡ ከገልግል ከሎ ከም ዝኾነ ርኢና። ኣገልግሎት ከም ዝዕቢ ሮሜ ምዕራፍ 12 ካብ ጥቕሲ 1 ጀሚርና እናቐጸልና፣ ክሳዕ እቲ ክፍሊ ኣገልግሎታት ዘሎ ኣብኡ ተገሊጹ ዘሎ ርኢናዮ ኣለና። ግን ብመስዋእቲ ከም ዝጅመር፣ ኣገልግሎት ኣምላኽ ተዋሂብካ፣ ተወፊኻ፣ ተሰዊእካ እተገልግሎ ምዃኑ፣ ተሰዊእካ ከተገልግል ከለኻ ኸኣ መንፈሳዊ ዕብየት ከም ዝመጽእ ዘቲና ኔርና። ኣብ መወዳእታ ዝበልናዮ ኣብ ራብዓይ ደረጃ ማለት እዩ፣ ወደ መዝሙር ዝዓቢ ብፈተና ሓሊፉ ክወጽእ ከሎ እዩ ኢልና። ፈተና ድማ የዕብዮ ምዃኑ ወይ መቕጻዕቲ እግዚኣብሔር ኢልናዮ ኣለና። መቕጻዕቲ እግዚኣብሔር የጽሪ ምዃኑ፣ ንውሻጠ ልቢ የጽርዮ፣ ቅድስና ይህብ ምዃኑ፣ እግዚኣብሔር ነቶም ናቱ፣ ነቶም ደቁ ካብ መስመር ክወጹ ከለዉ ከም ዝቐጽዖም፣ ብፈተና ከም ዘሕልፎም እሞ ብሩር ከም ዝኹላዕ፣ ከም ዝኹልዖም፣ ወርቂ ከም ዝጸሪ ኸኣ ከም ዘጽርዮም፣ ካብ ቅድስንኡ ተማቐልቲ ከም ዝገብሮም ከኣ ርኢና ኔርና። ምቾት ዘይኮነስ መከራ እዩ ዘዕብዮ ንወደ መዝሙር ኢልና ርኢና። ኩሎም እቶም ቅዱሳን ኣብ መጽሓፍ ቅዱስ ተጻሒፎም ዘለዉ ብምልኦም ተርኢናዮም፣ ብመከራ ከም ዝሓለፉ፣ ኣብርሃም ብመከራ ሓሊፉ፣ ይስሐቅ ብመከራ ሓሊፉ፣ ያዕቆብ ብመከራ ሓሊፉ፣ ነቢያት ብመከራ ሓሊፎም፣ ኩሎም ቅዱሳን ብመከራ ሓሊፎም፣ ሃዋርያት ብመከራ ሓሊፎም። ብመከራ ዘይሓለፈ ኣብ መጽሓፍ ቅዱስ ተጻሒፉ እንረክብ ካብቶም ቅዱሳን ዋላ ሓደ የለን። ባዕሉ ጎይታናን መድሓኒናን የሱስ ክርስቶስ እኳ ብመከራ ከም ዝሓለፈ፣ ከምዚ ኸማና ብኹሉ እተፈተነ ክድንግጸልና ዝኽእል እሙን ሊቀ ካህን ከም ዘለና እተፈተነ ይብል። ክንፍተን ከኣ ከም ዝኾንና፣ ንሱ ብፈተና ዝሓለፈ ስለ ዝኾነስ ክንፍተን ከለና ይድንግጸልና እዩ። ክንፍተን ምዃንና ይፈልጥ ከም ዝኾነ፣ እቲ ቃል ይነግረና። ፈተና ናይ ግድን ይመጽእ ምዃኑ፣ ብፈተና ተፈቲንና ክንሓልፍ ከለና እናጸረና፣ እናዓበና፣ ብመንፈሳዊ ነገር እናወሰኽና ከም እንኸይድ ርኢና ማለት እዩ። ክብሪ ንኣምላኽ ይኹን። ክሳዕ ኣብዚ ኢና በጺሕና ኔርና። ሕጂ ድማ እንሪኦ ክፍሊ እንታይ ክኸውን እዩ? ወደ መዝሙር ክርስቶስ ንምዃን ኪዳናዊ ተወፋይነት ይሓትት እዩ ዝብል ኢና ክንርኢ። ኪዳን ዝብል ነገር ኢና ክንርኢ። ወደ መዝሙር ናይ ኪዳን ሰብ እዩ ማለት እዩ። ምስ ኣምላኽ ኪዳን ይገብር። ክጅምር ከሎ እቲ ክርስትና እውን ክንጅምሮ ከለና ብኺዳን ኢና ንጅምሮ። ኣይክሕደካን፣ ኣይጠልመካን፣ ክሳዕ መወዳእታ ምሳኻ ክኸይድ እየ። ንስኻ ጎይታ ህይወተይ ኢኻ፣ ንስኻ መድሓኒየይ ኢኻ ኢልካ እዩ፣ ብኺዳን እዩ ዝጅመር። መጽሓፍ ቅዱስ ከነንብቦ ከለና ኸዓ ብሉይ ይኹን ሓድሽ ናይ ኪዳን መጽሓፍ ኮይኑ ኢና ንረኽቦ። እቶም ቅዱሳን ሽም ክብዎ ከለዉ ነዚ መጽሓፍ ቅዱስ ኣብ ክልተ ክፍሊ ከፊሎም ብሉይ ኪዳን፣ ሓድሽ ኪዳን ኢሎም ገሊጾሞ ኣለዉ። እቶም ቅዱሳን ካብ ኣብርሃም ኣትሒዝና ቅድሚኡ እውን ብኺዳን ምስ ኣምላኽ ይእሰሩ ከም ዝነበሩ፣ ኪዳን ምስ ባሮቱ እግዚኣብሔር ይኣቱ ከም ዝነበረ፣ ክስዕብዎ ከለዉ ንእግዚኣብሔር ከኣ ብኺዳን ይስዕብዎ ከም ዝነበሩ እዩ ዝነግረና። የሱስ ክርስቶስ ምስ መጸ እውን ኣብ ሓድሽ ኪዳን ብኺዳን ነቲ ዘመን ከም ዝኸፈቶ፣ እዚ ዝፈስስ ዘሎ ደመይ ናይ ሓድሽ ኪዳን ከም ዝኾነ ኢሉ ገሊጽዎ ኣሎ። ስለዚ በዚ ምሸት እዚ ብዛዕባ ኪዳን ክንዛረብ ኢና። መጽሓፍ ቅዱስ ከነንብብ ከለና ኪዳን ኣሎ፣ ኪዳን ከኣ ክፈርስ ከሎ ንርኢ፣ ዝፈረሰ ኪዳን ከኣ ክሕደስ ከሎ ከኣ ንርኢ። ኪዳንን ምሕዳስ ኪዳንን ከኣ ኣብ መጽሓፍ ቅዱስ ተጻሒፉልና ኣሎ። ገለ ነዚ ነገራት ዘብርሃልና ዝገልጸልና ክፍልታት እናረኣና ክንከይድ ኢና። ወደ መዝሙር ኪዳናዊ ተወፋይነት ይሓትት እዩ ዝብል ኢና ሒዝና ዘለና እቲ ኣርእስቲ። ኣብ መጽሓፍ ቅዱስ ኣብ ብሉይ ኪዳን ኢያሱ ነቲ መሪሕነት ህዝቢ እስራኤል ካብ ሙሴ ተቐቢሉ ክመርሖም ድሕሪ ምጽናሑ፣ ኣብ ኣጋ ሞቱ ክልተ ግዜ ንደቂ እስራኤል ኣኪቡ ምስ ኣምላኽ ዘለዎም ኪዳን ክሕድሱ ከም ተማሕጸኖም ነንብብ። ቅድም ነቲ ህዝቢ ኣብ ሺሎ ዝተባህለ ቦታ ኣኪቡ ኣምሪሩ ተዛረቦን ተማሕጸኖን። ኣብ ኢያሱ ምዕራፍ 23 ካብ ጥቕሲ 1 ስጋዕ ጥቕሲ 16 ነንብብ። ነቲ ካልኣይ ድማ ኣብ ሴኬም ዝተባህለ ቦታ ኣብ ቅድሚ ኣምላኽ ኣቕሪቡ ኪዳኖም ከሐድሱ ገበረ። ኢያሱ ምዕራፍ 24 ኣብ ጥቕሲ 1 ከምዚ ይብለና፣ ኢያሱ ድማ ንኹሎም ነገዳት እስራኤል ኣብ ሴኬም ኣከቦም። ነቶም ዓበይቲ እስራኤልን ንሓላቕኦምን ንፈራዶኦምን ንመኳንንቶምን ከኣ ጸውዖም። ኣብ ቅድሚ ኣምላኽ ከኣ ቀረቡ። እቲ እተኣከብሉ ቦታ ክነግረና ከሎ ሴኬም ዝበሃል ከም ዝኾነ ይነግረና። እስራኤላውያን ካብ ኣቦኦም ኣብርሃም ኣትሒዙ ኣብ ሴኬም ምስ እግዚኣብሔር ዝኣተዎ ኪዳን ዘለዎ፣ እቲ ሴኬም ዝበሃል ኣዝዩ ዘገርም ታሪኽ ዘለዎ ቦታ እዩ። ምኽንያቱ ብመጀመርታ እግዚኣብሔር ንኣብርሃም ጸዊዑ ነቲ ዘተስፈዎ ተስፋ ምስ ሃቦ፣ ኣብርሃም ኣብ ሴኬም እዩ መስዋእቲ ሰዊኡ ንእግዚኣብሔር ከኣ ዝሰገደ። እዚ ሴኬም ዝበሃል፣ ሺሎ ዝበሃል ቦታ፣ ሴኬም ዝበሃል ቦታ ኣብ ብሉይ ኪዳን ከነንብብ ከለና ዘገርም ዘደንቕ ታሪኽ ዘለዎ ቦታ ምዃኑ ኢና ንሪኦ። ብፍላይ ከኣ ሎም ምሸት እንሪኦ ሴኬም ዝብል ቦታ እዩ። ሴኬም ኣብርሃም ንመጀመርያ ግዜ መስዋእቲ ንኣምላኽ ዘቕረበሉ ቦታ፣ ንእግዚኣብሔር ንመጀመርያ ግዜ ኣብኡ መስዋእቲ ገይሩ ከኣ ዝሰገደሉ፣ እግዚኣብሔር ከኣ ምስ ኣብርሃም ኪዳን ዝኣተወሉ ቦታ ከም ዝኾነ ንሪኦ። ኣብ ዘፍጥረት ምዕራፍ 12 ካብ ጥቕሲ 1 ክሳዕ 7 ከነንብቦ ንኽእል ኢና። ኣብርሃም ጥራይ ዘይኮነ፣ ሴኬም ድማ ኣብ ካልእ ያዕቆብ ወዲ ወዱ ንኣብርሃም ካብ ጳዳን ኣራም ናብ ሴኬም ምስ መጸ፣ ምስ ደቁ፣ ምስቲ ህዝቢ እስራኤል ማለት እዩ። ኣብ ዘፍጥረት 33 ጥቕሲ 18 ንሪኦ። ኣብኡ ምስ መጸ፣ ነቲ ምሳታቶም ተማሊኦምዎ ዝመጹ ጣኦታት ኣብ ጥቓ ሴኬም ዘላ ድዋ እዩ ሓቢእዎ ወይ ቀቢርዎ። ጣኦታቶም ዘራገፍሉ ቦታ እዩ ሴኬም። ያዕቆብ ደቁ ሒዙ ክመጽእ ከሎ፣ ደቂ እስራኤል ክመጹ ከለዉ፣ ንኣምላኽ እናምለኹ ከለዉስ ናቶም ከኣ ዝኾኑ ጣኦታት ነይሮሞም እዮም። ምስኦም ዝኸዱ ጣዖታት ነይሮሞም። ስለዚ ኣብዛ ቦታ እዚኣ ምስ በጽሑ እዩ እግዚኣብሔር ክቕደሱ ዝሓተቶም። ኩሉ ጣዖታቶም ከኣ ኣውፂኦም ዘራገፍሉ፣ እቲ ጣዖታቶም ከኣ ዝቐበርሉ ቦታ፣ ዝተቐደስሉ ቦታ ሴኬም ዝበሃል ቦታ እዩ። ኢያሱ እውን ድሕሪኡ ማለት እዩ ጸኒሑ ኣብቲ ናይ መጀመርታ መጥቃዕቲ ንኸነኣናውያን ምስ ሰዓሮም ናብ ሴኬም ተጓዒዙ እዩ ኣብኡ ንእግዚኣብሔር መሰውኢ ዝሰርሐ። ንእግዚኣብሔር መሰውኢ ሰሪሑ ነቲ ሕጊ ኣብ እምኒ ቀሪጹ ነቲ ሕጊ ንህዝቢ ደጊሙ ብምንባብ ኪዳኑ ዝሓደሰሉ ምስቲ ህዝቢ እግዚኣብሔር ኪዳኑ ክሕድስ ከም ዝገበረ ኢያሱ ይነግረና። ኣበይ? ኣብ ሴኬም። ኣብ ኢያሱ ምዕራፍ 8 ካብ ጥቕሲ 30 ጀሚርና ስጋዕ ጥቕሲ 35 እዚ ነገር እዚ ንረኽቦ። ኢያሱ ደጊሙ ድማ ኣብ መወዳእታ ዕድሚኡ እታ መገዲ ኩላ ዓለም እኸይድ ኣለኹ ዝበለላ ኣብ ኣጋ ሞቱ ኢያሱ ንኹሎም ነገዳት እስራኤል ጸዊዑ ምስ ኣምላኾም ዘለዎም ኪዳኖም ክሕድሱ ኣብ ሴኬም ኣከቦም። እቶም ህዝቢ ብምልኦም ድማ ኣብ ሴኬም ተኣከቡ፣ ኣብ ቅድሚ ኣምላኽ ከኣ ቀረቡ ይብለና። ኣብኡ ድማ እግዚኣብሔር ንኹሎም ነገዳት እስራኤል ተዛረቦም። ኢያሱ ምዕራፍ 24 ካብ ጥቕሲ 2 ጀሚርና ስጋዕ 13 እንተንቢብናዮ ነዚ የዘንትወልና። ድሕሪ እዚ ኢያሱ ነቶም ህዝቢ ንመን ከገልግሉ ክሓርዩ ከም ዘለዎም ተዛረቦም። ከምዚ ክብል ካብ ጥቕሲ 14 ንድሓር ኣብ ሴኬም እዩ እዚ ነገር እዚ ዝኸውን ዘሎ። መወዳእታ ኢያሱ ናብ ኣምላኽ ዝኸደሉ ድንኳኑ ዝጥቕለለሉ ዝሞተሉ ግዜ ምስ በጽሐ ንደቂ እስራኤል ኣብ ሴኬም ኣኪቡ ኣብ ቅድሚ ኣምላኽ ኪዳን ከእትዎም ከሎ ንመን ኢኹም ተገልግሉ ኢሉ ክሓቶም ከሎ ንርኢ። ካብ ጥቕሲ 14 ከምዚ ይብሎም፣ ሕጂ ኸኣ ንእግዚኣብሔር ፍርህዎ፣ ብፍጽምናን ብእምነትን ኣገልግልዎ። ነቶም ኣብ ክንየው ርባን ኣብ ግብፅን ኣቦታትኩም ዘገልግልዎም ዝነበሩ ኣማልኽቲ ኣግልስዎም፣ ንእግዚኣብሔር ድማ ኣገልግልዎ። ንእግዚኣብሔር ምግልጋል ክፉእ ኮይኑ እንተተራእይኩምሲ ንመን ከም ተገልግሉ ነቶም ኣቦታትኩም ኣብ ክንየው ርባ ዘገልግልዎም ዝነበሩ ኣማልኽቲ ወይ ኣማልኽቲ ናይቶም ንስኻትኩም ኣብ ምድሮም እትነብሩ ዘለኹም ኣሞራውያን ሎሚ ሕረዩ። ኣነን ቤተይን ግና ንእግዚኣብሔር ኢና እነገልግል ኢሉ እቲ ቃል ይዛረቦም። ከምዚ ምስ በሎም እቶም ህዝቢ ድማ ንኢያሱ ንሕና ንኣምላኽ ኣቦታትና ኢና ነገልግል ኢሎም ነገርዎ። ካብ ጥቕሲ 16ን 18። ንሱ ግና ደጊሙ እግዚኣብሔር ቅዱስ እዩ እሞ ይብሎም። ኣብ ቅድሚ ኣምላኽ ክትሕስዎ ኣይትኽእሉን ኢኹም። እግዚኣብሔር ከተገልግልዎ እንተኾይንኩም፣ ሎሚ መሪፅኩም ከተገልግልዎ እንተኾንኩም ሕጂ ተዛረቡ። ንመን ከም ተገልግሉ ምረፁ። ኣነን ቤተይን ንእግዚኣብሔር ክነገልግል ኢና ኢሉ። ንሳቶም ከ ንሕና ንኣምላኽ ኢና ነገልግል ኢሎም። ደጊሙ እንታይ ኢልዎም ኢያሱ? እግዚኣብሔር ቅዱስ እዩ እሞ እቲ ትብልዎ ዘለኹም ዘረባስ ይሰምዖ ኣሎ፣ ጻድቕ እዩ። ሓቂ ንዘይዛረቡ ይፈልጦም እዩ። ካብ ልቦም ቃል ንዝኣትዉ ብቅድሚ ኣምላኽ እግዚኣብሔር ይፈልጦም። ልቦም ዘይብሉ ከነገልግለካ ኢና፣ ምሳኻ ኺዳን ክንኣቱ ኢና ዝብሉ ኸዓ ይፈልጦም እዩ። እግዚኣብሔር ቅዱስ እዩ እሞ ብተመቕለ ልቢ ኸተገልግልዎ ኣይትኽእሉን ኢኹም። ከምኡ እንተኾንኩም ግና ጽቡቕ ምስ ገበረልኩም መሊሱ ክፉእ ክገብረኩም እዩ ኢሉ ኣጠንቀቖም። ኣብ ምዕራፍ 24 ካብ ጥቕሲ 19 ጀሚርና ንረኽቦ። እቲ ቃል ከምዚ ይብል፣ እቲ ህዝቢ ድማ ንኢያሱ ኣይፋልናን ንእግዚኣብሔር ዳ ነገልግል በለ። ሓቂ ተዛረቡ ምስ በሎም ደጊሞም ንሕና ኣይፋልናን ብተመቕለ ልቢ ኣይኮንናን፣ ብሓቂ እወ እግዚኣብሔር ቅዱስ እዩ። ንሕና ድማ ብተመቐለ ልቢ ኣይኮንናን ከነገልግሎ፣ ኣይፋልናን። ንእግዚኣብሔር ደኣ ነገልግል እምበር ንኻልኦት ኣይነገልግልን በሉ። ኢያሱ ድማ ከምዚ ዝስዕብ ገይሩ ኪዳን ኣእተዎም። ኪዳን ከእትዎም ከሎ ኸዓ ንርኢ፣ ካብ ጥቕሲ 22 ንደሓር ከምዚ ኢሉ ኪዳን የእትዎም። ኢያሱ ኸዓ ነቶም ህዝቢ፣ "ንስኻትኩም ንእግዚኣብሔር ከተገልግልዎ ኢልኩም ከም ዝሓረኹምዎ፣ ንስኻትኩም ንርእስኹም ምስክር ኢኹም" በሎም። ንሳቶም ድማ፣ "ምስክር ኢና" በልዎ። "እምበኣር ሕጅስ ነቶም ኣብ ማእከልኩም ዘለዉ ጓኖት ኣማልኽቲ ኣግልስዎም። ንኣምላኽ ከነገልግል ኢና" ክብሉ ከለዉስ ገና ኣብቲ ሕቑፎም ጣዖታት ነይሮሞም እዮም። "ንኣምላኽ ብምሉእ ልብና ከነገልግሎ ኢና። ኣይፋልካን ኢያሱ፣ ንኻልኦት ኣማልኽትስ ኣይነገልግልን። ንኣምላኽ ከነገልግል ኢና። እምበኣር ንኣምላኽ ከነገልግል ኢና ካብ በልኩም ኪዳን ክንኣቱ ኢና ሕጂ" ኢልዎ። ንእግዚኣብሔር ከተገልግልዎ ሓሪኹም እንተኾንኩም፣ ቅድም ኣብ ሕቑፍኹም ዘለዉ፣ ኣብ ቤትኩም፣ ኣብ ሕልፍኝኹም ዘለዉ፣ ጼርኩሞም ዘለኹም ኩሎም ኣማልኽቲ፣ ካልኦት ጣዖታት ኣወግድዎም፣ ኣርሕቕዎም ኢሉ ይዛረቦም። እሞ ልብኹም ናብ እግዚኣብሔር ኣምላኽ እስራኤል ኣቢልኩም ኣቕንዑ ይብሎም። ኣብ ጥቕሲ 24፣ እቶም ህዝቢ ድማ ንኢያሱ፣ "ንእግዚኣብሔር ኣምላኽና ነገልግል፣ ቃሉ ኸዓ ንሰምዕ" በልዎ። ኣብ ጥቕሲ 25 ሽዑ ኢያሱ ድማ በታ መዓልቲ እቲኣ ምስቲ ህዝቢ ኪዳን ኣተወ። ሕግን ፍርድን ከኣ ኣብ ሴኬም ኣቖመሉ። እንደገና እዚ ካልኣይ ምሕዳስ ኪዳን ክገብር ከሎ ኢያሱ እቲ ቦታ ኣበይ ከም ዝገበሮ ኣቐልብሉ። ኣብ ሴኬም ተባህለ ቦታ እዩ ነቲ ኪዳን ሓዲስዎ። ኢያሱ ድማ ነዚ ነገር እዚ ኩሉ ኣብ መጽሓፍ ሕጊ ኣምላኽ ጸሓፎ። ዓቢ እምኒ ወሲዱ ኸኣ ኣብ ትሕቲ እታ ኣብ መቕደስ እግዚኣብሔር ዝነበረት ድማ ኣቖሞ። ኢያሱ ድማ ንኹሉ እቲ ህዝቢ፣ "እንሆ እዚ እምኒ እዚ ነቲ እግዚኣብሔር እተዛረብናሉ ኩሉ ቃላት ሰሚዕዎ እዩ እሞ፣ እዚ እምኒ ሰሚዑ እዩ" ኢሉ። እቲ እተዛረብናዮ ቃል እዚ እምኒ ሰሚዕዎ እዩ። ኪዳን ንኣቱ ኣሎና፣ እዚ እምኒ እዚ ምስክር ኢሉ ዓቢ ከውሒ እምኒ ኣምጺኡ ኣብኡ ኣቖሞ። እዚ እምኒ እዚ ምስክር እዩ። እዚ እምኒ እዚ እንታይ ከም ዝበልኩም ሰሚዕኩም ኣሎ። እተዛረብኩሞ ቃል እዚ እምኒ እዚ ሰሚዕዎ እዩ። ኣባና ምስክር ክኸውን እዩ። ንስኻትኩም ንኣምላኽኩም ምእንቲ ኸይትኽሕዱስ ኣባኻትኩም ምስክር ክኸውን እዩ በሎም። ልክዕ ከም ሰብኣይን ሰበይትን ቃል ኪዳን ምስ ኣተው ቀለቤት ዝገብሩ ማለት እዩ። ቀለቤት ትንፋስ የብሉን፣ ኣይዛረብን እዩ። ግን ነቲ ቀለቤት ዝኣሰርዎ ክርእይዎ ከለዉ ነቲ ምስ ኣምላኽ ኣብ ቅድሚ ኣምላኽ ደው ኢሎም ኣይክሕድን ኣይጠልምን፣ ብኽፉእ ግዜ ይኹን ብጥዑም ግዜ ይኹን ኣይክሕደክን ኣይጠልመክን፣ ኣይክሕደካን ኣይጠልመካን ዝበልዎ ነቲ ቀለቤት ክርእይዎ ከለዉ ዝዝክርዎ ነገር ኣለዎም። ስለዚ ኢያሱ ኪዳን ምስ እተዎም እቲ ከውሒ፣ ገዚፍ ከውሒ ኣብ ማእከል ኮፍ ኣቢሉ፣ "እዚ እምኒ እዚ ሰሚዑና እዩ፣ ንእግዚኣብሔር ከነገልግሎ ኢና፣ ንእግዚኣብሔር ክንግዝኦ ኢና፣ ሕግታቱ ክንክተል ኢና ኢልኩም ክትዛረቡ ከለኹም እዚ እምኒ ሰሚዑ ኣሎ" ኢልዎም። ነዚ እምኒ እዚ ብዝረኣዩሉ ሰዓት ኩሉ ኣብ ቅድሚ ኣምላኽ ኮይኖም ዝተዛረብዎ ቃል ዝዝክሩሉ ግዜ ከም ዝኾነ ነቕልበሉ። ከምዚ ገይሩ ኢያሱ ኪዳን ከም ዝሓደሰ፣ ኪዳን ነቲ ህዝቢ ከም ዘእተዎ ንርኢ ኣለና። ካብኡ ንነጀው እዚ ቃል ዝወዲእና እናንበብና ክንከይድ ከለና፣ እቶም ደቂ እስራኤል በብእዋኑ ኣብ ቅድሚ እግዚኣብሔር እናቐረቡ ኪዳኖም ይሕድሱ ከም ዝነበሩ፣ ኩሉ ግዜ ምስ ኣምላኽ ክትመላለስ ከለኻ ክትጅምሮ ብኪዳን ኢኻ ትጅምሮ። ክትነብር ከለኻ ኸዓ ነቲ ኪዳን እናሓለኻዮ እናጽናዕካዮ ኢኻ ትነብር። ከም ገለ ካብቲ ኪዳን እንተዘበልካ እንተተፈለጠካ ድማ ኣብ ቅድሚ ኣምላኽ መጺእካ ኪዳንካ ትሕድስ። ደቂ እስራኤል ከኣ ኪዳኖም ካብኡ ንነጀው ብዝተፈላለየ መገዲ ከምቲ እግዚኣብሔር ዝበሎ ከይኮኑ ኮይኖም ክርከቡ ከለዉ፣ ካብቲ መገዲ ዘቢሎም ክርከቡ ከለዉ ምስ ተፈለጦም እሞ ኣምላኽ ምስ ተዛረቦም ተመሊሶም ኪዳኖም የሐድሱ ከም ዝነበሩ እቲ ቃል ኣምላኽ ይነግረና። ካብኡ ንነጀው ድማ ኣብ ብሉይ ኪዳን ሰባት ምስ እግዚኣብሔር ክመላለሱን ፍቓዱ ክገብሩን ምስ ወሰኑ ኪዳን ኣትዮም ይጅምርዎ ከም ዝነበሩ ብተደጋጋሚ ኢና ነንብብ። ነቲ ዝኣተውዎ ኪዳን እንተ ኣፍሪሶሞ ድማ ደጊሞም ክሕድስዎ ከለዉ ምሕዳስ ኪዳን ገይሮም እዮም ነቲ ኪዳኖም ዝሕድስዎ ዝነበሩ። ስለዚ ምሕዳስ ኪዳን ኣሎ ማለት እዩ። ሰብ ቃል ኪዳን ዝኾንና ሰብኣይን ሰበይትን እውን ከምኡ ክንገብር ጽቡቕ እዩ። ነቲ ኪዳን ክንሕድሶ፣ ክንዝክሮ፣ ነቲ ዝኣተናዮ ቃል፣ ነቲ ዝበልናዮ ቃል ኣብ ቅድሚ ኣምላኽ ክንዝክሮ ይግብኣና እዩ። ነዚ እንብሎ ዘለና ነገር ግሁድ መርኣይ ዝኾነና ድማ እቲ ነህምያ በዚ ኩሉ ድማ ኪዳን ኣቆምና ጸሓፍናዮ እውን፣ ሓላቁናን ሌዋውያንን ካህናትን ከኣ ሓተምዎ ኢሉ ተዛረቦ ኣብ ነህምያ 9ይ ምዕራፍ። ነህምያ እውን ኪዳን ከም ዝሓደሰ፣ ኪዳን ከም ዘቆመ ኣብ ምዕራፍ 9 ጥቕሲ 38 ኣዘንትዩልና ኣሎ። ነዚ ግብሪ ተሓድሶ እዚ ርኢናዮ ኣለና። እቲ ኪዳን ኣቆምና ተተርጊሙ ዘሎ ኣብዚ ዘንበብናዮ ማለት እዩ። ነህምያ 9ይ ምዕራፍ ጥቕሲ 38፣ በዚ ኩሉ ድማ ኪዳን ኣቆምና ጸሓፍናዮ እውን፣ ሓላቆናን ሌዋውያንናን ካህናትናን ከኣ ሓተምዎ ዝብል ኣሎ። ኣብዚ ዘንበብናዮ ክፍሊ ማለት እዩ። ኪዳን ኣቆምና ዝብል ቃል ኣሎ። እዚ ቃል እዚ ካብቲ ናይ ሂብሩ ቃል ኣናሕኑ ኮረቲም ኣማናህ ዝብል ናይ ቃል ሰንሰለት ዝተተርጎመ እዩ። ንሕና፣ እቲ ኣናሕኑ ዝብል ንሕና ማለት እዩ። ኮረተይም ማለት ከረትና፣ ኣማናህ ከዓ እምነት ማለት እዩ። ንሕና እምነት ከረትና። ባዕሉ እቲ ኪዳን ዝብል ቃል ንቃል ክትርጎም ከሎ ምኽራት፣ ቃል ንቃል ኪዳን ክትርጎም ከሎ ምስንጣቕ ወይ ምብታኽ ወይ ምምቃል ዝብል ትርጉም እዩ ዘለዎ። እዚ ካበይ ከም ዝመጽእ ቅድሚ ሕጂ ኣብ ሓደ እዋን ዘትየሉ ኣለኹ። ኪዳን ክኣትዉ ከለዉ ከብቲ ድዩ፣ በጊዕ ድዩ፣ ጤል ድዩ፣ ዝኾነ ይኹን ኣምጺኦም ኣብ ክልተ ሰንጢቖም እዮም ኪዳን ዝኣትዉ ነይሮም። ኪዳን ክኣትዉ ከለዉ ኸዓ ኣብ ቅድሚ ኣምላኽ እቲ ክዛረብዎ ዝግብኦም ምርቓ ይኹን መርገም ምስ ተዛረቡ፣ ነቲ ዝበልክዎ ቃል ኣብ ቅድሚ እግዚኣብሔር ዝኣተውዎ ቃል ዘየኽብር ኮይነ እንተ ተረኺበስ፣ ከምዛ እዛ ላም ኣብ ክልተ ተሰንጢቓ ዘላ ወይ እዚ በጊዕ ኣብ ክልተ ተሰንጢቑ ዘሎ፣ ከምኡ እግዚኣብሔር ይሰንጥቐኒ ዝብል ትርጉም እዩ ዘለዎ ማለት። ስለዚ ኪዳን ክንብል ከለና ተሰንጠቐ፣ ተበትከ፣ ኣብ ክልተ ተመቕለ ማለት ምዃኑ ንሓዞ። ስለዚ ንሕና እምነት ከረትና ክብል ከሎ ኪዳን ኣቆምና፣ ንሕና እምነት ቆረጽና፣ ንሕና እምነት በተኽና ዝብል ትርጉም እዩ ኣብዚ ሒዙ ዘሎ። ድሕሪኡ እንታይ ኢሉ? ጸሓፍናዮ ኸዓ ኢሉ። ጸሓፍናዮ ተተርጊሙ ዘሎ ኸዓ ወኮተቢም፣ ምኽታብ፣ ምጽሓፍ ዝብል ቃል እዩ ዘሰምዕ። ነቲ ዘስምዖ ነቲ ዝወደእዎ እምነት፣ ነቲ ኪዳን ዝኣተውዎ ኣብ መጽሓፍ ጽሒፎም ከም ዘቐምጥዎ፣ ይቐምጥዎ ከም ዝነበሩ እዩ ዝነግረና ዘሎ፣ ከም ዝጸሓፍዎ ነቲ ኪዳን። ድሕሪኡ ኸዓ እንታይ ይብል? ሓተምዎ ኢሉና ኣሎ። ሓተምዎ ተተርጊሙ ዘሎ ወዓል ሃሕቱም ዝብል ሓረግ ድማ ነቲ እተጻሕፈ ስምምዕ ኪዳን እቶም መራሕቶም ሓለቆኦምን ሌዋውያንን ካህናትን ከም ዝሓተምሉ፣ ማሕተም ከም ዝገብሩሉ ወይ ከዓ ከም ዝኸተምሉ ክታሞም ከም ዘንበርሉ እዩ ዝነግር። ስለዚ ኩሎም እቶም ሓላቑ፣ እቶም ህዝባዊ መንግስቲ ወይ መመሓደርቲ፣ እቶም ናይ እምነት መራሕቲ ሌዋውያን ካህናት ድማ፣ እቶም ህዝቢ ኸዓ ብምልኦም ብወከልቶም ገይሮም ነቲ ዘቐምዎን ዝጸሓፍዎን ኪዳን ከም ዝኸተምሉ፣ ከም ዝሓተምዎ፣ ማሕተም ከም ዝገበርሉ እዩ ዝነግረና። እዚ ኣብ ነህምያ ምዕራፍ 9 ካብ ጥቕሲ 39 ጀሚርና ክሳዕ ምዕራፍ 10 ጥቕሲ 27 እንተንቢብናዮ እቲ ታሪኽ ኣብኡ ተጻሒፉ ንረኽቦ። ኣስማት ናይቶም ነቲ እተጻሕፈ ዘቖምዎ ኪዳን ዝፈረሙሉ ሰባት ክዝርዝር ከሎ ድማ ቅድም ነህምያ ከም ዝኾነ ይነግር። ብነህምያ ጀሚሩ ኣሎ። መብዛሕትኦም ካብቶም ቀዳሞት ተጠቒሶም ዘለዉ ኸዓ 24 እዮም። 24 ስማት። ኣብቲ ናይ ደሓር ዘሎ ምዕራፍ ዝርዝር ናይ መራሕቲ ርእሲ ማይ ቤታት ተደጋጊሞም ኣለዉ። ርእሲ ማይ ቤት ዝኾኑ መራሕቲ ዝኾኑ 24 ተጻሒፎም ኣለዉ። ስምቶም ካህናት እውን ተጻሒፉ ኣሎ። ናይቶም ካህናት ብዝሒ 17 ክኾኑ ከለዉ፣ እቶም ሌዋውያን ከዓ ሽዱሽተ ሌዋውያን፣ ካባታቶም ድማ ቅድም ኣብቲ ንምንባብ ሕጊ ተጠቒሶም ዘለዉ ዝርዝር ኣስማቶም ኣብኡ ጠቒሱ ኣሎ። ስማት እቶም ካልኦት ኣብቲ ኣቒሞሞ ዝጸሓፍዎ ዝሓተሙ ድማ 44 ሰባት ከም ዝነበሩ ኣብ ርእሲ እዞም ካህናትን ሌዋውያንን ነህምያን ናይቶም ማይ ቤት ዝኾኑ ናይ ነፍሲ ወከፍ ካብ ናይ ማይ ቤት ዝተመርጹ 44 ወከልቲ ኸዓ ነቲ ኺዳን ምስ ተጻሕፈ ማሕተሞም ከም ዝገበሩሉ ይነግረና። ካብዚ ዝወፀ እዩ ኩሉ ግዜ ኪዳን ምስ ኣሰርና መርዓዊ መርዓት መሰኻኽር ከዓ ዝፍርሙ ንገብር ማለት እዩ። እቲ ዘቖምዎን ዝጸሓፍዎን ዝፈረሙሉን ኪዳን ድማ ኣብዞም ዝስዕቡ ጥቕስታት ክጠቓለል ይኽእል እዩ። ሓደ፣ እቲ ዝተሰማምዕዎ መውስቦ ምስ ኣህዛብ ከይተሓዋወሱ ብመውስቦ ኣብ ምዕራፍ 10 ካብ ጥቕሲ 38 ይጅምር። እቲ ካልኣይ ብመዓልቲ ሰንበት እውን ብቅዱስ መዓልቲ ከይሻየጡ ዕዳጋ ከይገብሩ። እቲ ሳልሳይ ብሳብዓይቲ ዓመት እታ ምድሪ ከተዕርፍ ከምቲ ሕጊ ሙሴ ዝብሎ። እቲ ራብዓይ ንሰብ ዕዳ ኣሕዋት ዕዳ ዘለዎም ክሓድግሎም። እቲ ድሕሪኡ ኸዓ ዝጸሓፍዎ ንኣገልግሎት ቤት ኣምላኽ ዝኸውን ገንዘብ ክህቡ፣ ዕሽራቶምን ናይ ፍታው ህያባቶምን ኣብ ቅድሚ ኣምላኽ ከምፁ። ድሕሪኡ በኹራት ዘበለ ናብ ቤት ኣምላኽ ከምፁ፣ ዕሽር ዘበለ ናብ ቤት ኣምላኽ ከምፁ። ነዚ ኩሉ ምስ ዘርዘርዎ፣ ምስ ጸሓፍዎ፣ ነዚ ነገር እዚ ክንገብሮ ኣብ ቅድሚ ኣምላኽ ኪዳን ንኣቱ ኣለና ምስ በሉ እዮም። ድሕሪኡ ቃል ኣትዮም ክታሞም እውን ዘንበርሉ። እቲ ዘገርም ነዊሕ ከይከዱ ግና ነቲ ዘቐምዎን ዝጸሓፍዎን ዝሓተምሉን ኪዳን ኣፍረስዎ። ስለዚ ነህምያ ካልኣይ ግዜ ተመሊሱ ነቲ ኪዳን ክሕድሶ ተገዲዱ። ኣብ ነህምያ ምዕራፍ 13 ካብ ጥቕሲ 1 ስጋዕ 32 ነንብቦ። ነህምያ ገዲፍዎም ናብቲ ዝነበሮ ቦታ ምስ ተመልሰ፣ እቶም ህዝቢ ነቲ መገዲ ኣምላኽ ሓዲጎም፣ እቶም ሌዋውያን ኣገልግሎቶም ሓራ ሓቢሎሞ ኸይዶም፣ ኩሉ እቲ ቤት መቕደስ ኣክንዲ ኣገልግሎት ናይ ኣምላኽ ዝካየደሉ መሻየጢ ከም ዝኾነ፣ ብዙሕ ነገራት ከም ዝኾነ፣ ነህምያ ተመሊሱ ክመጽእ ከሎ ኪዳን ኣፍሪሶም፣ ነቲ ዝኣተውዎ ቃል ኩሉ ክሒዶም ኣብ ካልእ ከይዶም እዮም ጸኒሖሞ። ስለዚ ምስ ተመልሰ ነህምያ ምሕዳስ ኪዳን ገይሩ። ነህምያ ካልኣይ ግዜ ስንብታ ክሳዕ ዝሓትት እቲ ህዝቢ ኪዳን ኣፍሪሱ ነበረ። ንክፍልታት ቤት ኣምላኽ ድሕሪኡ ምስ መጸ ኣንጽሀ። እቲ ንሌዋውያን ዝኾነ ግዲኦም ክህቡ ዝኣተውዎ ኪዳን ከኣ ኣሐደሰ። ብሰንበት ከይሻየጡን ከይሸጡን ነቲ ኪዳን እንደገና ኣሐደሰ። ነቲ ምስ ካልኦት ኣህዛብ ከይዋሰቡ ዝኣተውዎ ኺዳን ከዓ እንደገና ኣሐደሶ። ነቲ ኺዳን ዝኣተውዎ መዓልታዊ መስዋዕት ቤት መቕደስ ክገብሩ ድማ ኣሐደሰ። ንኹሉ በብሓደ ከም ዝሐደሶ ንርኢ። ስለዚ ኣብ ብሉይ ኪዳን ከነንብብ ከለና ናይ ኪዳን መጽሓፍ ኮይኑ ኢና ንረኽቦ ማለት እዩ። እቶም ማሕበር፣ እቶም እስራኤል፣ እቶም እግዚኣብሔር ዝጸውዖም ሰባት ምስ እግዚኣብሔር ክመጹ ከለዉ እሞ ንእግዚኣብሔር ክስዕብዎ ክውስኑ ከለዉ ብኺዳን እዮም ዝጅምርዎ። ኣብ ኪዳኖም ከዓ ጸኒዖም ክነብሩ እግዚኣብሔር ይጽበዮም። ከም ገለ ተዓንቂፎም ኪዳኖም ምስ ኣፍረሱ ከዓ ኪዳኖም ክሕድሱ ከለዉ ንርኢ ማለት እዩ። ክብሪ ንኣምላኽ ይኹን። ነዚ ኩሉ ዝብሎ ዘለኹ እቲ ወደ መዝሙር ድማ ብኺዳናዊ ተወፋይነት እቲ ክርስትና ብኺዳን ከም ዝጅምሮ፣ ብኺዳን ከዓ ጸኒዑ ከም ዝነብር እቲ ቃል ኣምላኽ ዝምህረና ንሱ እዩ። የሱስ ክርስቶስ ድማ ባዕሉ ሰባት ደቂ መዛሙርቲ ክኾኑ ክጽውዖም ከሎ ክውስንዎን ክቐብጽዎን ዘለዎም ኣፍሊጡ ፍታዎም እንተኾይኑ ክስዕብዎ እዩ ዝጽውዕ። ጸብጺቦም ቆጺሮም ንምንታይ ይስዕብዎ ከም ዘለዉ ፈሊጦም እንታይ ዋጋ ክሕተቱ ምዃኖም እንታይ ክፍጽሙ ምዃኖም ኣፍሊጡ እዩ ጎይታ ክንስዕቦ ዝነግረና። ሉቃስ ምዕራፍ 14 ኸይድና ከነንብቦ ንኽእል ኢና። ኮፍ ኢልና ክንጽብጽብ ይደልየና ክንስዕቦ ከለና። ሓደ ካብቶም ብዙሓት ድማ ኣብቲ የሱስ ክርስቶስ ነቶም 12 ኺልእኮም ከሎ ሰፊሕ መለለይ ባህሪን ጠባይን ወደ መዝሙር ዘርዚሩ ዝሃበሉ ክፍሊ ናይ ወንጌል ማቴዎስ እቲ ኺዳን ከመይ ከም ዝኾነ ኣብኡ ተዘርዚሩ ኣሎ። ቀስ ኢልና ሓደ ብሓደ ክንሪኦ ኢና። ወደ መዝሙር ብኺዳን ብተወፋይነት ንጎይታ ከም ዝስዕብ ዝነግሩና ነጥብታት ኣብኡ ኣለዉ። ንሳቶም ድማ እቲ ብሓቂ ወደ መዝሙር ክርስቶስ ዝኾነ ኣማኒ ቀዳማይ ንጎይታ ዝመስል ህይወት ክህልዎ እዩ እቲ ቀዳማይ ኪዳኑ። ኣብ ምዕራፍ 16 ነገራት ጸብጺቡልና ኣሎ። ቀዳማይ ንጎይታ ዝመስል ህይወት ዘለዎ ክኸውን ወደ መዝሙር ኣብ ምዕራፍ 10 ጥቕሲ 24 25 ክነግሮም ከሎ ነቶም ደቂ መዛሙርቲ ተማሃሪ ካብ መምህሩ ግልያውን ካብ ጎይትኡ ኣይበልጽን እዩ። ተማሃሪ ተማሂሩ ግልያውን ከም ጎይትኡ እንተኾነ ይኣኽሎ። ተማሃሪ ከም መምህሩ ግልያውን ከም ጎይትኡ እንተኾነ ይኣኽሎ ኢሉ ሰዓቢ ወደ መዝሙር ተማሂሩ ተማሂሩ ነቲ መምህሩ እዩ ዝመስል። ስለዚ ሓደ ቀዳማይ ትእዛዝ ምስ ጎይታ ኺዳን እናኣትዎ ናትካ ተማሃራይ ክኸውን እየ። ተማሂረ ተማሂረ ኸዓ ንዓኻ ክመስል እየ ዝብል እዩ እቲ ቀዳማይ። እቲ ካልኣይ ካብ ዓለም ንላዕሊ ንኣምላኹ ዝፈርህ እዩ። ኣብ ምዕራፍ 10 ጥቕሲ 26 ከዓ ነዚ ይነግረና። ነቲ ነፍስን ስጋን ኣብ ገሃነም ከጥፍእ ዝከኣሎ ዳ ኣዚኹም ፍርህዎ እምበር ነቶም ንስጋ ዝቐትሉ ንነፍሲ ግና ምቕታላ ዘይክእሉ ኣይትፍርህዎም። ወደ መዝሙር ካብ ንሰብ ንላዕሊ ንኣምላኽ እዩ ዝፈርህ። እቲ ኺዳን ንኣትዎ እዚ እዩ። ካብ ንኻልእ ንላዕሊ ንኣኻ እየ ዝፈርሃካ። እቲ ሳልሳይ ድማ ንጎይታ ኣብ ቅድሚ ሰባት ዝእመን እዩ። ወደ መዝሙር ኣብ ቅድሚ ሰባት ኣብ ምዕራፍ 10 ጥቕሲ 32 ነጊሩና ኣሎ። ከምዚ ክብል፣ ስለዚ ኣብ ቅድሚ ሰብ ንተኣመነኒ ኩሉ ኣነ ኸዓ ኣብ ቅድሚ እቲ ኣብ ሰማይ ዘሎ ኣቦይ ክእሞነ፣ ኣብ ቅድሚ ሰብ ንዝኸሓደኒ ድማ ኣነ ድማ ኣብ ቅድሚ እቲ ኣብ ሰማያት ዘሎ ኣቦይ ክኽሕዶ እየ። ስለዚ ወደ መዝሙር ኣብ ቅድሚ ሰብ ክእመነካ እየ ኢሉ እዩ ኪዳን ዝኣቱ። ንዓኻ ክመስል እየ ይብል እቲ ቀዳማይ። ካልኣይ ከዓ ካብ ንሰብ ንላዕሊ ንኣኻ እየ ዝፈርህ፣ ንኣምላኽ እየ ዝፈርህ ይብል። ሳልሳይ ድማ ኣብ ቅድሚ ሰብ ክእመነካ እየ ይብል። ራብዓይ ከኣ ንስድራ ቤቱ ዝቐበጸ እዩ። ንስድራ ቤቱ ቀቢጹ እዩ ዝስዕብ። እዚ ድማ ምዕራፍ 10 ካብ ጥቕሲ 34 ጀሚሩ ይነግረና። ብፍላይ ኣብ ጥቕሲ 37 እቲ ኻባይ ነብኡን ነዲኡን ዘፍቅር ንኣይ ኣይበቅዕን እዩ። ካባይሲ ንወዱ ወይስ ንጓሉ ዘፍቅር ድማ ንኣይ ኣይበቅዕን እዩ ኢሉ ወደ መዝሙር ዝቐበጸ እዩ። ስድራ ቤቱ ዝቐበጸ፣ ውሉዱ ዝቐበጸ፣ ኣቦኡን ኣዲኡን ዝቐበጸ፣ ዘፍቅሮም ዝብሎም ልዕሊ እግዚኣብሔር ኣይርእዮምን እዩ። ናይ መወዳእታ ፍቕሩ ምስ እግዚኣብሔር እዩ። ስለዚ ወደ መዝሙር ስድራ ቤቱ ዝቐበጸ እዩ። እቲ ኣብ መወዳእታ ንሪኦ ሻድሻይ ድማ ወደ መዝሙር ጽውዕኡ ክፍጽም ህይወቱ ከይተረፈ ዝቐበጸ እዩ። ኣብ 38 ምስ በጽሓና እቲ ጥቕሲ መስቀሉ ኣልዒሉ ደድሕረይ ዘይስዕብ ንኣይ ኣይበቅዕን እዩ። እቲ ንህይወቱ ዝረኽባ ኸጥፍኣ እዩ። እቲ ንህይወቱ ምእንታይ ዘጥፍኣ ኸኣ ክረኽባ እዩ። ህይወቱ ዝቐበጸ እዩ ማለት። እታ ርእሱ እኳ ንኣምላኽ ምስ ሃበ፣ እቲ ተረፍ ዘመኑ ክነብር ከሎ ንኣምላኽ እምበር ንርእሱ ዘይነብር እዩ ዝኸውን። እቶም ንክርስቶስ ተቐበልዎ ድሕሪ ደጊም ንኣምላኽ እምበር ንርእሶም ከይነብሩ፣ ነዛ ዓለም እዚኣ ሰብ ዕዳ ከም ዘይኮኑ፣ ንናይ ገዛእ ርእሶም ስጋውን ሰብ ዕዳ ከም ዘይኮኑ፣ ሙሉእ ብሙሉእ ርእሶም ቀቢጾም መስቀሎም ኣልዒሎም ዝስዕቡ ምዃኖም እቲ ቃል ኣምላኽ ይነግረና እዩ። ስለዚ ወደ መዝሙር ርእሱ ዝቐበጸ ከም ዝኾነ ንሓዞ። እቲ ናይ መወዳእታ ድማ ወደ መዝሙር ዓስቡ ዘስተውዓለ እዩ። ዓስቡ ይፈልጥ እዩ። እቲ ዓስቡ ኣብ ጥቕሲ 40 ነጊሩና ኣሎ። ንኣኻትኩም ዝቕበል ንኣይ እዩ ዝቕበል። እቲ ንኣይ ዝቕበል ድማ ነቲ ዝለኣኸኒ እዩ ዝቕበል። ንነቢ ብስም ነቢ ዝቕበል ዓስቢ ነቢ ይረክብ። ንጻድቕ ብስም ጻድቕ ዝቕበል ድማ ዓስቢ ጻድቕ ይረክብ። ካብዞም ንኣሽቱ ንሓደ እኳ ብስም ወደ መዝሙር ጣሳ ዝሑል ማይ ጥራይ ዘስቲ ዓስቡ ከቶ ከም ዘይስእን ብሓቂ እብለኩም ኣለኹ። ስለ ጎይታ ኢልና እንጎዮ ጉያ፣ ስለ ጎይታ ኢልና እነገልግሎ ኣገልግሎት፣ ስለ ጎይታ ኢልና እንጽዕሮ ጻዕሪ፣ ኣምላኽ ዓስብና ዝርስዕ ገፋዒ ከም ዘይኮነ እዩ ቃል ኣምላኽ ዝነግረና። ንጎይ ኣብ ቤት ኣምላኽ ንመጽእ፣ ንእግዚኣብሔር እነገልግል፣ ዝኾነ ነገር ክንገብር ከለና ዓስብና ስለ ዘስተውዓልና፣ ወደ መዝሙር ዓስቡ የስተውዕል እዩ። ኣብ ምድሪ ዓስቢ ከም ዘይብሉ ይፈልጥ እዩ። ናይ ምድሪ ዓስቢ ኸዓ ዓስቢ ገይሩ ኣይቆጽሮን እዩ። ዓስቡ ካብ ኣምላኽ እዩ ዝጽበ። ዓስቡ ኣብ ሰማይ ከም ዝኾነ ይፈልጥ እዩ። ናይ ምድሪ በረኸታት ሓሰር እዩ ዝቖጽሮ። ናይ ምድሪ በረኸታት ንግዚኡ ዝነብረሉ እዩ ዝቖጽሮ። ናይ ምድሪ በረኸታት ንሕጂ ተራእዩ ጽባሕ ዝሓልፍ ከም ዕምባባን ከም ሳዕርን ከም ዝኾነ እዩ ዝቖጽሮ። ብዛዕባ ክዳኑ፣ ብዛዕባ ዝበልዖ፣ ብዛዕባ ዝሰትዮ፣ ብዛዕባ ዝኽደኖ ኣይጭነቕን እዩ። እዚ ኣህዛብ ዝገብርዎ እዩ። ወደ መዝሙር ግና ብዛዕባ መንግስቲ ኣምላኽ እዩ ዝጭነቕ። ብዛዕባ መንግስቲ ኣምላኽ እዩ ዝሓስብ። ንኣምላኽ ምግልጋል እዩ ዝሓስብ። እቲ ዓስቡ ኸዓ ኣብ ሰማይ ከም ዝረኽቦ እዩ ዝፈልጥ። ሓደ ግዜ ንቢሊ ግራሃም ተባህለ ወንጌላዊ ኣገልጋሊ ፍሉጥ ዝኾነ ሓደ ጋዜጠኛ መጺኡ ቃለ ምልልስ ምስኡ ይገብር። ድሓር ንስኻሲ ንፉዕ ወንጌላዊ ኢኻ ኢልዎ። ብናትካ ስብከት ከኣ እልቢ ዘይብሉ ሰብ እዩ ናብ ኣምላኽ ተመሊሱ ኢልዎ። ከማኻ ዝበለስ ኣይተራእየን ኢልዎ። ስለዚስ ከመይ እዩ ኣብ ሰማይ ምስ በጻሕካሲ ኣምላኽ ንዓኻ ዝበካ ሽልማትሲ ክንደይ እዩ ኢሉ ሓቲትዎ። ኣብ ሰማይ ሓንቲ ቅንጣብ ዓስቢ ይብለይን ይብሎ። ከመይ ዳ ዓስቢ ዘይብልካ? ኣብዛ ምድሪ ከለኹስ ንስኻ ዓስበይ ሂብካኒ፣ ከማኻ የለን ኢልካኒ፣ ዓስበይ ኣብዚ ረኺበ። ዓስበይስ ኣብ ሰማይስ እንታይ ከም ዝኾነስ ኣይፈልጥን። ሕጂ ግን ዓስበይ ሂብካኒ፣ ኣብ ምድርስ የብለይን፣ ኣብ ሰማይስ የብለይን ማለት እዩ" ኢሉ መሊስሉ ይበሃል። ኣብ ምድሪ እንረኽቦ ናእዳ፣ ኣብ ምድሪ እንረኽቦ ነገራት ኩሉ ዓስቢ ኢልና ንሓስቦ እንተሊና፣ ካብቲ ሓቂ ቃል ኣምላኽ ዘቢልና ኣሎና። ኣብ ምድሪ ክጥዕመና ጽቡቕ እዩ። ኣብ ምድሪ ክከናወነልና ጽቡቕ እዩ። ኣብ ምድሪ ጽቡቕ ክንረክብ እግዚኣብሔር እውን ጽቡቕና ዝፈቱ ኣምላኽ እዩ። ናይ ምድሪ ዓስቢ እንተኾይኑ እቲ ንሕና ክንበጽሖ ንደሊ፣ ኣብዚ ምድሪ ክንውስኽ፣ ኣብዚ ምድሪ ካልእ ክንከውን ንሓስብ ተሊና ግን ናይ ሰማይ ነጥፍእ ከም ዘለና ኣይንረስዕ። ስለዚ ወደ መዝሙር ብኺዳን ኣትዩ ከገልግል ከሎ ሓደ ወደ መዝሙር ዓስቡ ዝፈልጥ እዩ። ዓስቡ ካብ ኣምላኽ ከም ዝረክብ ዘስተውዓለ እዩ። ዓስቢ ካብ ሰማይ ከም ዝቕበል ይፈልጥ እዩ። ስለዚ ኣብ ሓድሽ ኪዳን ድማ እቶም ናይ ሓቂ ደቂ መዛሙርቲ ወሲኖምን ቀቢጾምን ከርእይዎ ዝግብኦም ግዴታታት ብግሁድ ተጻሒፉ ኣሎ። ከም ክርስትያናት፣ ከም ሰዓብቲ ኣምላኽ ኣብኡ ክንመላለስ ከለና፣ ምስ ጎይታ ክንመላለስ ከለና፣ ብኺዳን ክንገብሮም ዝግብኣና ነገራት ተጻሒፎምልና ኣለዉ። ንኹሎም እኳ በብሓደ እናዘርዘርና እንተ ዘይተንተናዮም፣ ነቲ ሓፈሻዊ ሓሳብ ግና ኣብ ኣርባዕተ ኣርእስትታት ከነጠቓልሎም ንኽእል ኢና። ዝኾነ ይኹን ናይ የሱስ ወደ መዝሙር ክኸውን ዝቖረጸ ድማ ነዞም ኣርባዕተ ጽቡቓትን ንኡዳትን መንፈሳዊ ልምምዳት ከማዕብል ኪዳናዊ ተወፋይነት ክገብር ናይ ግድን እዩ። ነቶም ኣርባዕተ ደግነታት መንፈሳዊ ልምምዳት ወደ መዝሙር ድማ በብሓደ ቀስ ኢልና ክንዛተየሎም ኢና። ንሎሚ ግና ሰዓትና ኣኺሉ ስለ ዝኾነ፣ ኣብቲ ዝቕጽል እቶም ኪዳናት፣ እቶም ብኺዳን ተወፍዩ ወደ መዝሙር ዝገብሮም ነገራት ሓደ ብሓደ ክንሪኦም ኢና። እቲ ጎይታ ዝበሎ ሎሚ ዝተዛተናሉ ግና ኣይንረስዓዮ። እቲ ወደ መዝሙር ናይ ሓድሽ ኪዳን ሓደ ንክርስቶስ ክመስል ብኺዳን ዝተኣስረ ምዃኑ ንሓዞ። ጎይታ ኪዳን በዚ እዩ ዘጀምረና። ተምሃራይ ከም መምህሩ ክኸውን። ካልኣይ ከኣ ካብ ዓለም ንላዕሊ ንኣምላኹ ዝፈርሕ ምዃኑ ንሓዞ። ሳልሳይ ከኣ ንጎይትኡ ኣብ ቅድሚ ሰባት ዝእመን ምዃኑ ንሓዞ። እዚኣ ሓዝዋ። ኣብ ቅድሚ ዓለማውያን፣ ኣብ ቅድሚ ነገስታት፣ ኣብ ቅድሚ ሓያላት ብዛዕባ ጎይታ ክንእመን ዘይፈርሁ፣ ግንባርና ክምህ ዘይብል፣ ኣብ ቅድሚ ዝኾነ ይኹን ናይ ጎይታ ነገር ንምዝራብ ዘይንሓፍር፣ ናይ ጎይታ ነገር ክንምስክር፣ እቲ እተገበረልና ክንነግር፣ የሱስ ጎይታ እዩ ክንብል፣ የሱስ ኣብ ህይወተይ ንሱ ገዚኡ እዩ፣ ኣነ ንዕኡ እየ ዘምልኽ፣ ንኻልእ ኣየምልኽን እየ፣ ንሱ እዩ መድሓኒ፣ ንሱ እዩ ዘዋጽእ፣ ንዕኡ እንተኣመንካ ክትድሕን ኢኻ ኢልና ክንዛረብ ዘይንሓፍር፣ ዘይነመሳምስ ክንከውን እዩ ቃል እግዚኣብሔር ዝምዕደና። ወደ መዝሙር ከኣ እዚ ኺዳን እዚ ኣለዎ። ካብ ንዓለምሲ ንኣምላኽ እዩ ዝፈርሕ፣ ንጎይትኡ ኸኣ ኣብ ቅድሚ ዝኾነ ዝእመን እዩ። እቲ ራብዓይ ዝበልናዮ ኸኣ ንስድራ ቤቱ ኸኣ ዝቐበጸ እዩ። ቅድሚ ኩሉ ፍቕሩ ንጎይታ እዩ። ናይ መጀመርያ ፍቕሩ ንእግዚኣብሔር እዩ። ንእግዚኣብሔር ብምሉእ ልቡ፣ ብኹሉ ሓሳቡ፣ ብኹሉ ሓይሉ፣ ብኹሉ እንትንኡ ንእግዚኣብሔር ዘኽብር፣ ንእግዚኣብሔር ዘፍቅር እዩ። ንእግዚኣብሔር ዝተዋህበ እዩ። እቲ ዝበልናዮ ድሕሪኡ ድማ ህይወቱ እኳ ዝቐበጸ እዩ። ጽውዕኡ ክፍጽም፣ እቲ ኣምላኽ ንዕኡ ዝሃቦ ክገብርሲ ህይወቱ እኳ ኣይቆጽራን እዩ። ህይወቱ እኳ ኣይቆጽራን እዩ። ህይወቱ ክሳዕ ሞት ዝወፈየ እዩ። እቲ ድሕሪኡ ዝነብሮ፣ ድሕሪ ንክርስቶስ ምርካቡ ዝነብሮ ዘበለ፣ ኣነ ኣይኮንኩን ዝነብር፣ ክርስቶስ እዩ ኣባይ ዝነብር ዘሎ ዝብል እዩ። ኣብ መወዳእታ ዝበልናዮ ኸኣ ዓስቡ ኸኣ ኣብ ኣምላኽ ምዃኑ ይፈልጥ እዩ። ገጽ ሰብ ርእዩ ከምዝን ከምትን ኣይብልን እዩ። ብሩህ ገጽ እንተረኣየ ይሕጎስ፣ ጽልምት ዝበለ ገጽ እንተረኣየ ኸኣ ዝስንብድ ኣይኮነን። ገጽ ሰብ ርእዩ ናብዝን ናብትን ኣይብልን እዩ። ዓስቡ ካብ ኣምላኽ ከም ዝኾነ ይፈልጥ እዩ። ናእዳ ካብ ሰብ ኣይጽበይን እዩ። ምስጋና ካብ ሰብ ኣይጽበይን እዩ። ጣቕዒት ካብ ሰብ ኣይጽበይን እዩ። ምስጋና ካብ ኣምላኽ እዩ ዝጽበ። እሙን ባርያይ ክበሃል ንእግዚኣብሔር ተስፋ እናገበረ እናፈርሀ ንእግዚኣብሔር ከኣ እሙን ባርያይ ክብሎ እናተጸበየ ንኣምላኽ ገጹ እናረኣየ እዩ ዝኸይድ። ኣብ ምድሪ እንተተደርበየ እንተተነዓቐ ምንም ኣይኮነን። ኣብ ኣምላኽ ጥራይ ኣይነዓቕ ዝብል እዩ። ኣብ ቅድሜኻ ጥራይ ሞጎስ ርከብ ዝብል እዩ። ንስኻ ጥራይ ነኣደኒ እምበር ሰብ ተዘይነኣደኒ ዘገድስ ኣይኮነን ዝብል እዩ። ስለዚ ንሕና ደቂ መዛሙርቲ ኮይንና ንጎይታ ክንስዕብ ከለና እዚ ዓይነት ባህሪ፣ እዚ ዓይነት ኣተሓሳስባ ኣብ ህይወትና ክህሉ ይግባእ። ናይ ሓቂ ወደ መዝሙር እዚ ዓይነት ኣተሓሳስባ ዘለዎ እዩ። እዚ ዓይነት እምነት ዘለዎ እዩ። ሎሚ ኣብ ሚድያ እንሰምዖ፣ ኣብ ዝተፈላለየ ነገር እንሰምዖ ዘሰክፈካ ነገራት ኢና ንሰምዕ። ኣብዚ ምድሪ ጥራይ ክትገብር ልብኻ ዝገብር፣ እቲ ዓስብኻ ኣብ ሰማይ ዘሎስ ክትርስዖ ዝገብር፣ መዝገብካስ ነቐዝ ዝኣትዎ፣ ሰራቒ ዝኣትዎ ኣብዚ ምድሪ በሪሱ ዝሓልፍ ገዲፍካዮ ኣብ ትኸይድ ልብኻ ኣብኡ ክኸውን ዝገብር ዓይነት ትምህርትን ዓይነት ነገራትን ኢና ንርኢ። ሓቀኛታት ግና ኣምላኽ ኣለውዎ። ምስ ኩሉ ህዝቢ ምስ ጅምላ ዘይከዱ ናይ እግዚኣብሔር ዝኾኑ ግና ኣለውዎ። ናይ ብሓቂ ደቂ መዛሙርቲ ዝኾኑ ግና ኣለዉ። ካብኦም ክንከውን፣ ካብኦም ክንከውን፣ ምድራዊ ዘይኮነስ ሰማያዊ ልብና ዝመልኦ ክኸውን። እቲ ምድራውስ ዝስዕብ እዩ። እቲ ምድራውስ ዝመጽእ እዩ። ዝኽተለካ እዩ። ንእግዚኣብሔር ክትክተል ከለኻሲ እግዚኣብሔር ዘድልየካ ኣይከልኣካን እዩ። ትደልዮ እንተዘይሃበካ ዘድልየካ ግና ሓደ መዓልቲ ትተርፈካን እያ። እግዚኣብሔር ይህብ እዩ። እግዚኣብሔር ይባርኽ እዩ። እግዚኣብሔር ይጽጉ እዩ። እግዚኣብሔር ፕሮስፐር ይገብር እዩ። ግና ልብኻ ኣብኡ ከይከውን ተጠንቀቕ። ልብኻ ኣበይ ኣሎ? መዝገብካ ኣብ ዘለዎ ልብኻ ኣብኡ ኣሎ እዩ ዝብል እሞ፣ መዝገብካ ናይ ሰማይ መዝገብ ዲኻ ትሓስብ ወይስ ናይ ምድሪ? ስለዚ እዚ ነገር እዚ እቲ ናይ ሓቀኛ ወደ መዝሙር ዓስቡ ዝፈልጥ እዩ፣ ዓስቡ ዘስተውዓለ እዩ። ክብሪ ንኣምላኽ ይኹን። እግዚኣብሔር እዚ ምርዳእ እዚ ኣብ ልብና የብዝሓዮ። ሓጺር ጸሎት ጸሊና ክንውድእ ኢና። እግዚኣብሔር ይመስገን። እግዚኣብሔር ኣምላኽና ኣዚና ነኽብረካን ነመስግነካን ኣሎና። ወጎይታ፣ ናይ ብሓቂ ንዓኻ ዝስዕብ ወደ መዝሙር ክንከውን ርድኣና። ወእግዚኣብሔር፣ ብኺዳን ምሳኻ ዝጀመርናዮ ጉዕዞ ብተወፋይነት እናቐጸልናዮ ክንከይድ፣ ከይተኾላለፈ ካብ ዕለት ናብ ዕለት እናጸንዐ፣ ካብ ዕለት ናብ ዕለት እናወሰኸ ክኸይድ እግዚኣብሔር ክትረድኣና ንጽሊ ኣሎና። ምናልባት ኣብቲ ቀዳማይ ፍቕርና ጎዲልና እንተኾንና፣ ኪዳንና ክነሕድስ ክትረድኣና። ከምቲ እቶም ኣቦታት ዝገበርዎ ተመሊሶም ናባኻ መጺኦም ኪዳኖም ዘሐድሱ ዝነበሩ፣ ንሕና እውን ወእግዚኣብሔር ከም ገለ ዝነቕዐ እንተሃለወና ወይ ዝተሰብረ፣ ዝተበላሸወ እንተሃለወና ኣብቲ መንፈሳዊ ህይወትና መጺእና ኣብ ቅድሜኻ ኪዳንና ከነሐድስ፣ ናይ ጸሎት ህይወትና ከነዕሪ፣ ንቓልካ ዘሎና ፍቕሪ ከነዕሪ፣ ተወፋይነትና ከነዕሪ፣ እምነትና ከነዕሪ፣ ከነቕንዕ ክትረድኣና፣ ኣብ ቅድሜኻ ደው ክንብል ደጊምና ክትረድኣና ብስም ኢየሱስ ንጽሊ ኣሎና። እግዚኣብሔር ኣምላኽና ምሸትና ብሩኽ ግበረልና። ነቲ እተዛረብካና ቃል ኣብ ልብና ክስወጠናን ኣብ ውሽጥናን ዘለኣለም ተጻሒፉ ክነብር ክትረድእ ብስም ኢየሱስ ንጽሊ። እግዚኣብሔር ኣምላኽና ምሸትና ባርኽ። ሕጂ ካብዚ ወጺእና ክንከይድ ከለና ናብ መገድና እግዚኣብሔር ምሳና ኹን፣ ካብ ክፉእ ሓልወናን ሰውረናን። ብሰላም ንቤትና ኣእትወና። ቤትና ኸኣ ቤት በረኸት ግበረልና። ቤት ሓጎስን ሰላምን ግበረልና። ቤት ቅሳነት ግበረልና። ቤት ጸሎትን ምስጋናን ይኹነልና ቤትና እግዚኣብሔር። ዘመንና ኩሉ ንኣኻ ይኹን። ወእግዚኣብሔር ስለ ዝመሃርካና ተመስገን። ብሽም የሱስ ኣሜን። ኣሜን። እግዚኣብሔር ይባርኽኩም፣ ጸጉ የብዝሓልኩም። ኩልኹም ብመስመር ዘለኹም፣ ኣብ ቤቱ ዘለኹም እግዚኣብሔር ይባርኽኩም። ሰላም ኣምላኽ ምስ ነፍሲ ወከፍኩም ይኹን። ጸጉ እግዚኣብሔር ይሃብኩም። ኣገልግሎትና ወዲና ኢና። ብሰላም ኪዱ፣ ተባረኹ።